ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ናብ ጫካ መን ዝጎደሎ፣ ናንጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናዶ ናቕፋ ሕጂ ናበይ ኣሎ፣ ናዶ ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ፣ ይከኣሎ። ድምፂ እልልታ ይጎሳዕ ኣሎ፣ ሓይሊ መግዛእቲ ይጎሳዕ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናብ ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወጸ ካብታ መዝገብ፣ ንቁጡብ መጥቃዕቲ ንግብግብ፣ ንጭረት ፍጻመ ዘየላዝብ፣ ይከኣሎ ኸደ ብዘበዘብ፣ ይከኣሎ ኸደ ብዘበዘብ፣ ሓመድ ድቤና ደው ንኸርክብ፣ ይከኣሎ፣ ሓመድ ድቤና ደው ንኸርክብ፣ ይከኣሎ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ፣ ፈልቀትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይኽብኩብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት። ሰላም፣ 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 ማማ ዛህራ። ሰላም ሕጂ ሚኪ ስታቲለ። ክብሮም ተስፋልደት። ዓዲ ሽሩ ዮሃንስ። ምስ ለኮታ፣ ዓጋመ። ውዒልካ ዶ ናምታ? ኣወል ሳሕል። ናብ ማሕተም ሰዓታ፣ ኣብ ዓበትና ናብ ማሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ። ለምለም ተኽለ። ይከኣሎ ክኾን ምድረ ሰማይ፣ ፍሻለ ኣስፍሃ። ይማረካዮም ዛህላይ ማህላይ፣ ሚል ኦይል። ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ ይከኣሎ፣ ከምዚ ሕጂ ደልዩ በጻሓይ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽብኩብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት። ዘኪ ዘካርያስ፣ thank you, thank you። ዮናስ። ባና ናጽነት። ስዒድ ዓሊ መሓመድ። ባና ናጽነት። ባና ናጽነት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ይፈልጥ። ነቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ኣምሲኹም፣ ከመይ ውዒልኩም፣ ከመይ ቀኒኹም? ሕራይ እምበኣር ናይ ሎም ምሸት መደብና መደብ ደቂ ሓደ ልቢ ከምዚ ንሎም ምሸት ክኾነና ኣርእስቲ ሒዝና ቀሪብናዮ ዘለና። ኣብዛ ኣተኲርና ክነምስና ናይ ሎም ምሸት ኣርእስትና እቲ ካብ ጌጉእ ዝረብሕ ሕዝዎ። እቲ ካብ ጌጉእ ዝረብሕ ዝተምሃረሉ እቲ ሰብ ጥራሕ እዩ። ምኽንያቱ ወዲ ሰብ ኣበይ ዝረብሕ? ሓደ ካብ ጌጉኡ፣ እቲ ካብ ጌጉኡ ዝረብሕ ሰብ እቲ ዝተምሃረሉ ጥራሕ እዩ። ሕጂ ኣብዛ ኣተኲርና ኣብ ነንሕድሕድና እዩ። ሕጂ ብምሉእና ህዝቢ ኤሪትራ ሕጂ ጌጋታትና ንፈልጥ ኢና፣ ረቢሕናሉ ዶ ጌጋታትና? ተጠቒምናሉ ዶ ጌጋታትና? ኣብዛ ኣተኲርና፣ ብፍላይ ኣብ ትሕቲ ዕድመ ኣተኩር ኣቢልኩም መብዛሕትኡ ግዜ ትሓቱኒ። መብዛሕትኡ ግዜ ዘይበርሃልኩም ብዙሕ ነገር ኣሎ። ኣብዚ ምስ መጻኹም ዘይጠዓመኩም፣ ወላ ነቲ ምዕሩይ ዝኾነ ህይወት እውን ክሳብ ሕጂ ዘይተረኽበ፣ ምናልባት ኩሉ ግዜ ኣብዛ ኣተኩር ኣቢልና ንሎሚ ምሸት፣ እቲ ካብ ጌግኡ ዘይረብሕ ሰብ ክንብል ከለና እንታይ ዓይነት ሰብ እዩ? ካበይ መጺኡ? ኣበይ በጺሑ ኣሎ? ሕጂ ኸ እንታይ ይገብር ኣሎ? ናበይ ገጹ? ሕጂ ኩሉ እቲ ካብ ጌግኡ ዝረብሕ ሰብ መን እዩ እንድሕር ኢልና፣ ኩሉ ግዜ እቲ ዝተማሃረሉ ንጌግኡ እዩ። ጌጋ ዓቢ መምህር እዩ። ሰብ ካብ ጌግኡ ማስተር ከብል ይኽእል እዩ። ሰብ ካብ ጌግኡ ኩሉ ህይወቱ ከመዓራሪ ይኽእል እዩ። እቲ ካብ ጌግኡ ዝረብሕ ሰብ ግን እቲ ዝተምሃረሉ ጥራይ ክኸውን ዘለዎ። ዘይተምሃረሉ ሰብ ንጌግኡ እንድሕር ዘይፈልጦ ኮይኑ ክመሃር ኣይክእልን እዩ። ንዘለኣለም ኣብ ጌጋ እዩ ዝነብር። እቲ ካብ ጌግኡ ዝረብሕ ሰብ ግን እቲ ዝተምሃረሉ ሰብ ጥራይ እዩ ብዝብል ኣርእስቲ ኣብዛ ኣተኲርኩም ኩላህና ኤርትራውያን ማለት እዚ ተቋየቕቲ ዶ ንሕና ባላ ጌርና ንድግፍ ኢና ገለ ኣይኮነን። ጥራይ ኤርትራዊ ሃገራዊ መንነት ዘለዎ። ኣብዚ ምናልባት ዘይበርሃልኩም ኣለኹም ብዙሓት ነገር ኣብዚ ምጽእ ምስ በልካ፣ ዶላር ኣምጻእ ኣቢልካ ድብላዕ መስለካ፣ ኣብ ዘይተደልየ ጭንቀት ትኣቱ፣ ኣብ ዘይተደልየ ሽግር ትኣቱ። ወዳሕራይ እቲ ዘለኻዮ መኣዝን እንታይ ይመስል፣ ኣብ ምዕራብ ዲኻ፣ ምዕራብ ደለኻ፣ ምብራቕ ዲኻ፣ ሰሜን ደለኻ፣ ኣብዚ ደይ ምፍላጥ እውን ብዙሕ ነገር ስለ ዘሎ፣ እቲ መድረኽ ንዓኹም ክበኩም ዝያዳ፣ ትሕቲ ዕድመ ኣለኹም ብዙሓት፣ ካልኦት እውን ዘይተረዳእኩም ነገር ክህሉ፣ እቶም ዝተረዳእኩም እውን ትምህርቲ ክኾነና፣ እስኪ ሎሚ ምሸት ኣብዛ ኣተኲርና ነምሲ። ሎሚ ምሸት ኢሂን ምሂን እስኪ ንበሃል ብዛዕባ እዚ ርእስቲ እዚ እሞ፣ ክሳብ ሃይ ትብሉኒ ሓንቲ ሙዚቃ ከጋብዘኩም እየ። እቶም ሕጂ ትኣትዉ ዘለኹም ኩላኹም ሰላም። ገደናና ሓደ፣ ባህጊ ልብና ሓደ፣ ወርዶባ ሓደ። ዓማጺና ምስ ተፈርደ ደበላና እንታይ እዩ ህዝበይ ናትካ ግደ? ቅድሚ ጸላኢ ክስላዕ ዓለባ ሕሰም ወልዳት ኩልኹም ሰላም። ሰላም ክበላ ተመዓራረ ተሰራዕ ተረኤኤ ገዳዳ ተሻሞ ህዝበይ ብሓንሳብና ከይንኸውን ሽሻይ ጓና ንዓይ ንዓይ ከይበልና ምፍልላይ ወጊድልና ዋልታ ሓድነት ገቲርና ዝነቐጸ ንኽንጠልል ዝወደቐ ንኽንተክል ዓዲ ውዒል ዘይዝወላወል መሳርዕና ክበታትን ክመልእ ዝፍትን ኣብኣ ትደጎ ቅርጽን ኩልና ንትሓኮ ዝነቐጸ ንኽንጠልል ዝወደቐ ንኽንተክል ከይንኸውን ዓዲ ውዒል ዘይዝወላወል። ሰላም ኩልኹም ሕጂ ብዘይ ኣፈላላይ ኩልኹም ሰላም ሰላም። ኩልኹም ሰላም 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 ሰላም። ሕጂ ትኣትዉ ዘለኹም ሓደ ዓማጺና ምስ ተፈርደ ደበናና እንታይ እዩ ህዝበይ ናትካ ግደ? ቅርኒ ጸላኢ ክስላዕ ዓለባ ሕሰም ክትባዕ መኣዲ ሰላም ክበላዕ ተመዓራረ ተሰራዕ ተረኤኤ ገዳዳ ተሻሞ ህዝበይ ብሓንሳብ ምናዕ ከይንኸውን ሽሻይ ጓና ንዓይ ንዓይ ከይበልና ምፍልላይ ወጊድልና ዋልታ ሓድነት ገቲርና ዝነቐጸ ንኽንጠልል። ንኽንደሊ፣ ዝወደቐ ንኽንተክል፣ ከይንኸውን ዓዲ ውዒል ኢድ ዘይሕግዝ ንወላወል። መሳርዕና ክበታትን፣ ሓዊ ክመልእ ዝኽትል፣ ኣብኣ ትደልዮ ሕደጎ፣ ቅዝም ኩልና ንሓኮ። ዝነቐጸ ንኽንጠልል፣ ዝወደቐ ንኽንተክል፣ ከይንኸውን ዓዲ ውዒል ኢድ ዘይሕግዝ ንወላወል። ሽኩራን ያ ማማ ዛራ። ከይንኸውን ዓዲ ውዒል ኢድ ዘይሕግዝ ንወላወል። ከይንኸውን ዓዲ ውዒል ኢድ ዘይሕግዝ ንወላወል። ከይንኸውን ዓዲ ውዒል ኢድ ዘይሕግዝ ንወላወል። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ ናብቲ ኢንባክስ ክንምለስ ኢና። ሃይ ዝበልኩም እንተለኹም፣ ቅድም ንዓኹም እቲ መድረኽ ክብ ግን ብዝያዳ፣ ናይ ሎሚ ምሸት ምናልባት ኣብ ነንሕድሕድና ስለ ዝኾነ፣ ዋላ ኣብ መንጎ ሃይ እንተኢልኩምኒ ዕድል ክበኩም እየ። ምናልባት ነቲ ርእስቲ እውን ገለ ብቕልል ዝበለ ከይተረዳእኩም ክኸውን ይኽእል እዩ። ሕጂ ኣነ ኣብ መንጎ ሃይ በሉኒ ኢኹም፣ ጥራሕ ኣይትደውሉ እምበር ኣነ ክበኩም እየ እቲ ዕድል ማለት እዩ። ሕጂ ኣብዚ ሕጂ እንታይ ኢና ክንብል? ኩሉ ግዜ ንሕና ኢደይ ኢድና ኢና ክንብል። ኣብ ምንታይ እዩ ዘሎ ሕጂ? ምናልባት እቲ ካብ ጌግኡ ዝረብሕ ሰብ እንታይ ዓይነት ሰብ እዩ? ንጌግኡ ዝተምሃረሉ ዋላ ዘይተምሃረሉ? ሕጂ ንሕና ኤሪትራውያን ካብ ኤሪትራ ተበጊስና፣ ዓዲ ጓና ረጊጽና፣ ሳህራ ሰንጢቕና፣ ማእኸላይ ባሕሪ ሰጊርና፣ ኣብዚ ንነብረሉ ዘለና ኤውሮጳ ኣቲና ኣለና። ዕላማና እንታይ ነይሩ? ሕጂ ኸ ከመይ ኣሎ? እንታይ ክንገብር መደብ ነይርና? መደብና ኸ በጺሕናዮ ዶ? ንመደብና ክዕንቅፈና ዝኽእል ከ እንታይ እዩ? ጌጋታትና ነይሩ ዶ? እወ፣ እቲ ጌጋታትና ኸ ንመሃረሉ ኣለና ዶ? ነፍሲ ወከፍ ኤርትራዊ እየ ዝብል ዘለኹ። ሕጂ ብዚ ኣነ ሓንኳሊ ደጋፊ እዚ ገለመለ ከምኡ ጌርኩም ከይትሓስብዎ። ሕጂ ምናልባት ዕላማና ከመይ ኣሎ? ኣብ ስራሕ፣ ትምህርቲ፣ ሞያ፣ ዋላስ ኣብ ጸርፊ ወይ ከዓ ደርፊ ዝበሃል ኣሎ። እዚ ምናልባት ጸርፍን ደርፍን ገይረ ቅሪበ ዘለኹ ኣብ ብራኬት እንታይ እዩ? እዚ ጥቕሙ ዘይፈልጦ ሰብ ፖለቲካ ኢሉ ዝመስሎ ሰብ ማለት እዩ። ጸርፍን ደርፍን እዩ እዚ። ሕጂ እዚ ኣብ ፖለቲካ ዝመስሎ ሰብ ኣሎ። ሕጂ ከም ፖለቲካ ጌርኩም ግን ኣብ ብራኬት ውሰድዎ። ኣብኡ ኢና ዘለና። ኣብ ጸርፍን ደርፍን በልዎ። ሕጂ ፖለቲካ ዝፈልጥ ሰብ ስለ ዘየለ ኣብዚ ማስ ሜድያ ኣብ ጸርፊ ዶ ዋላስ ኣብ ደርፊ? ወይ ደሓን ከም ንዓኹም ፖለቲካ ኮይኑ ዝመስለኩም ሰባት ኣለኹም፣ ኣበይ ኣለና ሕጂ? ነፍሲ ወከፍ ምናልባት ዋላ እቶም ዕብይ ዝበልኩም ናይ ሰብ ጸጋ ዕድመ ኣብ ምንታይ ደረጃ እዩ ዘሎ? ኩሉ ሰብ ዓዱ ገዲፉ መጺኡ፣ ኩሉ ሰብ ሃገሩ ገዲፉ መጺኡ፣ ኩሉ ሰብ ናብርኡ ራሕሪሑ መጺኡ፣ ኩሉ ሰብ ስድርኡ ራሕሪሑ መጺኡ። እሞ ኣማጻጽኡ ኸ እንታይ እንዳረኸበ እዩ መጺኡ? ጮማ ሕብስቲ እናተቐረበሉ ኣይኮነን። ኮፈል ጋዕመስ ትሕት እናተባህለ፣ ላውዚ ኣብል ናብዚ ኺድ፣ ካበይ ኢኻ ወሱግለ ሓማሴን ዲኻ ላይ ሰራየ እናተባህለ። እዚ ኩሉ ካብ ዓድኻ ምስ ወጻኻ መዓዝ ዘይተኣደነ ኢኻ ትረክብ፣ ጸገምን ሽግርን ማለት እዩ። እዚ ጸገምን ሽግርን ግን ኩሉ ግዜ እንታይ እዩ? ጌጋታትካ ኩሉ ግዜ እንታይ ክትገብሮ ኣለካ? ሓደ መምሃሪ ክትጥቀመሉ ኣለካ። ምኽንያቱ ጌጋኻ ሓደ ናትካ ካምፓስ እዩ ወይ ዩኒቨርሲቲ። ምናልባት ወላ ብኣይ ኣነ ሓደ ክብለኩም እንድሕር ኮይነ፣ ኣነ ንጌጋይ ማስተር ኣቢለ ኣለኹ ክብለኩም እኽእል እየ። ብዘይ ቀልዓለም እየ ግን ንትምክሕቲ ኢለ ዘይኮንኩ፣ ንጌጋይሲ ማስተር ኣቢለ ኣለኹ። ስለምንታይ እየ እንተልኩምኒ፣ እቲ ዝሓለፈ ህይወት ናተይ እንታይ ይመስል ነይሩ፣ ሕጂ እንታይ ይመስል ኣሎ፣ ባዕለይ ኣነ ዝፈልጦ ማለት እዩ። ሕጂ እቲ ዝነበረ ጌጋታተይ ኣሪመ፣ ካልእ ህይወት እየ ክሰርሕ ዘለኒ። ሕጂ እዚ እንታይ እዩ? ንጌጋታትካ እንድሕር ተማሂርካሉ፣ ኩሉ ግዜ ካብ ጌጋታትካ ትረብሕ ኢኻ ማለት እዩ። እንድሕር ዘይትረብሕ ኮንካ ግን፣ ነቲ ጌጋ ኣብ ርእሲ ጌጋ፣ ጌጋ ኣብ ርእሲ ጌጋ፣ ጌጋ ኣብ ርእሲ ጌጋ፣ መገዲ ጸጋም ኣብ ርእሲ መገዲ ጸጋም፣ ጸላም ኣብ ርእሲ ጸላም፣ ኣብ ብርሃን ከይበጻሕካ ትጠፍእ ማለት እዩ። ሕጂ ንሕና ኤርትራውያን ምናልባት እዚ ኩሉ ባሕርን ሰሃራን ሰጊርና መጺና፣ እዚ ኩሉ ኣሽሓት ገንዘብ ከፊልና መጺና፣ ክንደይ ምጽፋዕ ኣሎ፣ ክንደይ ማእሰርቲ ኣሎ፣ ክንደይ ሽግር ኣሎ፣ ክንደይ ምብላዕ ኣሎ፣ ክንደይ ገንዘብ ተሳኢንካ ከርተት ኣሎ። ነዚ ኩሉ እዚ ምስ ገበርና ግን፣ ሕራይ ነዚ ማእኸላይ ባሕሪ ሰንጢቕና ኣብ ዓዲ ሰብ ኣቲና ንበሉ፣ እዚ ኤውሮጳ። ኣብ ኤውሮጳ ምስ ኣተና እንታይ ህይወት ኣጋጢምና? እቲ ዘጋጠመና ህይወት እንታይ እዩ? እቲ ዘበገሰና ኸ እንታይ እዩ? ሕጂ ነፍሲ ወከፍ ኤርትራዊ ኣብዚ ክቋየቕ ኢሉ ወይ ክደርፍ ኢሉ ወይ ከዓ ማለት ፖለቲካ ደምፆ መንም ሰብ የለን። ነፍሲ ወከፍ ካባይ ጀሚርኩም ናብራና ክንሰርሕ፣ ክንምሃር፣ ሞያ ክንዕቢ፣ እዚ እቲ ቀንዲ ዕላማታት ወዲ ሰብ ደምፅኦ። ነዚ ጉዳይ እዚ ረኺብናዮ ዶ ኣይረኸብናዮን? ዘየርከበና ምኽንያት ከ እንታይ እዩ? ክንረኽበሉ ንኽእል መንገድታት ከሎ ድዩ? ሕጂ እዚ ነብሲ ወከፍ ኤርትራዊ ኣብዛ ኣተኩርና ሎሚ ምሸት ክንዛተ ኢና ማለት እዩ። ብዝያዳ ሃይ እንተትብሉኒ ኸዓ እቲ ዝመረጸ ተመራጺ ምኾነ ነይሩ ወይ ከዓ እቲ ዝበለጸ ምዃነ ነይሩ ማለት እዩ። ሕጂ ኣብ ነንሕድሕድና ኢና። ሕጂ ምናልባት ካብ ንመጽእ 12 ዓመት፣ 15 ዓመት ኢልና ክነቑጽር ንኽእል ኢና። 16፣ 17 ዓመት ኢልና ክነቑጽር ንኽእል ኢና። ካብቶም ቀዳሞት ገለ ብኣየር ዝመጸት ኣላ፣ ገለ ብሞቶስካፍ ዝመጸት ኣላ፣ ገለ ብዓባይ መርከብ ዝመጸት ኣላ፣ ገለ ኸዓ ንስራሕ ኢላ ምስ መጸት ኣብዚ ሸፈፍ ኢላ ዝደቀሰት ኣላ ማለት እዩ። ሕጂ ኣብዚ ምስ መጻና ግን ምናልባት መዓት ዘይተኣደነ ጌጋ ፈጺምና ኢና ኣብ ህይወትና ነብሲ ወከፍ ኤርትራዊ። ጌጋታቱ እንታይ እዩ? ኣብ ዘየምጽኦ፣ ኣብ ዘይፈልጦ ዕዳ ተሸሚሙ ባዕሉ። እቲ ዕዳ እንታይ እዩ? ኣብ ዘይፈልጦ ቀላይ ኣትዩ፣ ኣብ ዘይፈልጦ ባሕሪ ኣትዩ። ኣብቲ ባሕሪ ኣትዩ ዝወፀ ሰብ ኣሎ ዶ? ክንደይ ካብ ሚእቲ? ባሕሪ ክንብል ከለና ነዚ ዘይፈልጦ ዓዲ ኣብዚ ምስ ኣተወ ኣብ ጸርፍን ቆይቆን ፖለቲካ ዝመስሎ ሰብ ኣብ ፖለቲካ ዓለም ኣትዩ። እቲ ሓደ ደጋፊ የብለካ፣ እቲ ሓደ ከዓነ ተቃዋሚ የብለካ። ምቅዋም እንታይ እዩ ኣለካ ምሽ፣ ምድጋፍ እንታይ እዩ ኣለካ ምሽ። እዚ ሕጂ ኣብ ነንሕድሕድና ኤሪትራውያን እዚ ምናልባት ምድጋፍ ምቅዋም ቆይቁ ወይ ጸርፊ ዝመስሎ ነፍሲ ወከፍ ሰብ ኣብዚ ማስ ሜድያ እንተሪእኹሞ ፖለቲካ ኣነ ይዛረብ እየ፣ ኣምር ፖለቲካ ኣለኒ፣ ናይ ፖለቲካ ብቕዓት ኣለኒ፣ ብተመኮሮ ዘጥረኽዎ ዝብለኒ ሰብ እንተሎ ማይ ክቦ ክእል እያ፣ ግን የለን። ዶክተር የብል፣ ጀነራል የብል፣ ኢንጂነር የብል፣ ቀሺ የብል፣ ጳጳስ የብል፣ ታራ ይኹን፣ ሰበይቲ ይኹን፣ ሰብኣይ ይኹን፣ ኣብ ፖለቲካ፣ ኣብዚ ማስ ሜድያ ፖለቲካ ስብከት ኣሎ ዝብለኒ ሰብ ሓሶት እዩ። ፖለቲካ የለን ኣብዚ። እንታይ እዩ እቲ ፖለቲካ ተቐይሩ ዘሎ? ጸርፊ። ፖለቲካ እንታይ ተቐይሩ ዘሎ? ደርፊ። እዚ ጸርፍን ደርፍን ግን ከም ፖለቲካ መሲሉ እንታይ ይበልዓና እንድሕር ኢልና፣ ግዜ ይበልዓልና። ከይንመሃር ትምህርቲ የለን። ኣበይ ኢና? ኣብኡ እንዲና ኣቲና ዘለና። ዶክተር ቲክቶክ ኣሎ፣ ዶክተር ኢሞ ኣሎ፣ ዶክተር ቫይበር ኣሎ፣ ኣብኡ ኣቲኻ ምጽራፍ ዶክተር ፌስቡክ ኣሎ። ሕጂ እዚ ኩሉ እዚ መርሓባ ጸጋይ፣ ኩሉ እዚታት ሕጂ ንሕና ምናልባት እዚ ኩሉ ሰሃራ ሰንጢቕካ መጺኻሲ ኣብ ሊብያ ኣቲኻ፣ ሕራይ ካብ ሊብያ ሰጊርካ ኻ ማእኸላይ ባሕሪ ሰንጢቕካ መጺኻ፣ እዚ ኤውሮጳ ዝበሃል ኣቲና ኣለና። ምስ ኣተና ኸ እንታይ ኢና ጌርና? መበገሲ ዕላማታትና፣ እዚ ንብሎ ዘለና ዕላማታት ንስራሕ፣ ንትምህርቲ፣ ንሞያ፣ እዚ መበገሲ ነፍሲ ወከፍ ኤርትራዊ እዩ። ናብርኡ ንኽቕይር እንድሕር ኮይኑ በዘን ሰለስተ ነገር እዩ። ወይ ሞያ ከጥሪ ኣለዎ፣ ወይ ስራሕ ክሰርሕ ኣለዎ፣ ወይ ትምህርቲ ክመሃር ኣለዎ። እዚ ሕጂ ናብርኡ ክቕይር እንድሕር ኮይኑ፣ እዚ ሰለስተ ነገራት ካብ ገዝኡ ሓሲቡ ብገስ። እዚ ሕጂ እንታይ እዩ? ከም ኮሚደረ ንበሎ፣ ከም ድንሽ ንበሎ፣ ከም ፊንዮ ንበሎ፣ ወላ ከም ሽኮር ንበሎ፣ ስንቅና እዩ እዚ። ብኡ ክንነብር ኢና ንኽእል። በዘን ስራሕን ብትምህርትን ብሞያን ጥራሕ ኢና ክንነብር ንኽእል። ነዚ ካብ ገዛና ሒዝናዮ ዝመጻና ዕጥቂ ኣብ ሓንጎልና፣ ኣብዚ ማእኸላይ ባሕሪ ምስ ሰገርና ኤውሮጳ ምስ ኣተናሲ፣ ኣብ ምንታይ ኢና ዘለና? ምናልባት፣ 10 ካብ ሚእቲ፣ 5 ካብ ሚእቲ፣ 20 ካብ ሚእቲ ንበሎ፣ ኣብ ደሓን ኩነታት ዝኣተወ ሰብ ክህሉ ይኽእል እዩ። እቲ ዝበዝሕ ሕብረተሰብና ከምኡ ድዩ ነይሩ ዕላማና? እሞ እዚ ኩሉ ሽግር ናይ ሰሃራ ደኣ ንምንታይ ኣምጽኦ? እዚ ኩሉ ሽግር ናይ ሱዳን እንታይ ኣምጽኦ? እዚ ኩሉ ሽግር ናይ ኢትዮጵያ እንታይ ኣምጽኦ? እዚ ኩሉ ሽግር ናይ ሊብያ እንታይ ኣምጽኦ? እዚ ኩሉ ሽግር ናይ ባሕሪ፣ ማእኸላይ ባሕሪ እንታይ ኣምጽኦ? እዚ ኩሉ ሽግር ኣብ ጣልያን ምስ ሰገረ ዝረኸቦ እንታይ ኣምጽኦ? ምኽንያቱ እዚ ኩሉ እዚ ኣምጺእኻ፣ እዚ ኩሉ እዚ ጌጋታት ጌርካ፣ ኣብዚ ምስ መጻኻ ከ እንታይ ኢኻ ጌርካ? ካብ ዓድኻ ክትወጽእ ከለኻ ብዘይ ሕጋዊ ወጺኻ ጌጋ። ኩላህና ተጋጊና። እወ፣ ግን እንታይ እዩ? ንትምህርትን ንስራሕን ንሰርሕን ንመሃርን ኣለና? ኣይረኸብናዮን። ኣብ ምንታይ ደኣ ኣለና? ስለዚ ዘለናዮ ሕጂ ፖለቲካ። ኣየናይ እቲ ፖለቲካ? ጸርፍን ደርፍን ማለት እዩ። ብመትከል ዋላ እዞም ዶክተርታት ዶ፣ ዋላ ፕሮፌሰራት ዶ፣ ዋላ ኣምባሳደራት ዶ ትብሎ፣ ፖለቲካ ዝዛረብ ሰብ የለና። በምንም ተኣምር፣ ኣነ ሓንቲ መዓልቲ ብዕምረይ ሙሉእ ኣብዚ ማስ ሜድያ፣ መሰታ እዩ እዚ ማስ ሜድያ። ካባይ ዝዓቢ ማስ ሜድያ የለን ኣብዚ። ከም ኣክቲቪስት ኣነ ኣብዚ ከም ናተይ ስም ማለት እዩ፣ መሰቱ እየ ነዚ ናይ ቆይቁን ናይ ደርፍን ዘሎ ማለት እዩ። መሰቱ እየ። ኣብዚ መሰታ ዝኾነ ዕድመ ዘለኒ ግን ኣነ ሓንቲ መዓልቲ ኣምር ናይ ፖለቲካ ሰብ ክዛረብ ሰሚዐ ኣይፈልጥን እየ። ኣጋጢመኒ ይፈልጥን እየ። ዋላ ኣነ ምሁር የብል፣ ዋላ ኣነ ጋዜጠኛ የብል፣ ዋላ ኣነ ኣምባሳደር የብል፣ የለን ኣብ ፖለቲካ የለን። ዋላ ጀነራል የብል፣ የለን ፖለቲካ። ፖለቲካ ናይዚኦም እንታይ እንድሕር ኢልና፣ ናይ ናትና ሓባር ጸርፊ ጥራሕ እዩ ዘሎ። ጸርፍን ደርፍን ግን እንታይ እዩ ኣኽሲርና፣ እንታይ እዩ ኣኽሲብና? ሕራይ እቶም ደረፍቲ ኣብ ዩቱብ እትዮም ጽዒኖም ይበልዑ። እቶም ንጻረፍከ እንታይ ኢና ንገብር ዘለና? እቶም ንጻረፍከ እንታይ ኢና ንገብር ዘለና? እንታይ ከ ክሳራ ገይርልና እንድሕር ኢልና፣ ሕጂ ከይንመሃር ኣብኡ ኣቲና ኣለና። ከይንሰርሕ ኣብኡ ኣቲና ኣለና። ሞያ ከይንሕዝ ኣብኡ ኣቲና ኣለና። እሞ እንታይ ዳ እዩ እዚ ኩሉ መኽስብ? እዚ ኩሉ ከርተት ዝበልናዮ፣ እዚ ኩሉ ዝተጋገናዮ፣ ኣብ ሊብያ ዝተጸፋዕናዮ፣ ኣብ ሰሃራ ዝተቐጥቀጥናዮ፣ ኣብ ማእኸላይ ባሕሪ ዝጠመናዮ፣ ዘዕረቕናዮ፣ እዚ ኩሉ ጌጋ ዳ ኣበይ ኣሎ? ነዚ ሕጂ ኩሉ ግዜ እንታይ እዮም? እቶም ካብ ጌግኦም ዝረብሑ ሰባት ኩሉ ግዜ እንታይ እዩ? ነቲ ጌጋ ዝተምሃርሉ ሰባት ጥራይ። ንጌጋኻ እንተተማሂርካሉ ማስተር ተብል ኢኻ። ምናልባት ሓደ ሰታይ ክነብር ይኽእል እዩ ሰብ። ነዚ መስተ እዚ ቶታሊ ከቋርጾ ይኽእል እዩ። ሓደ ጌጋ ንበሎ ኣብ ህይወትካ መኽሰብ የለን። 400 ደሞዘይ፣ 1000 ደሞዘይ። ካብዚአን ከ 400 ናይ ሽጋራ እዩ ድሕር ኢሉ፣ እዚ ክገድፎ ኣለዎ፣ እዚ ጌጋ ምዃኑ። ንጌግኡ ተማሂሩ ግን እንታይ ኣብ ረብሑ ከውዕሎ ኣለዎ እዚ ሕጂ። ሓደ ንጌግኡ ዝተምሃረሉ ንበል። ምናልባት ሓደ ዘየድሊ ወልፍታት ደለዎ ሰብ ወይ ደለዋ ሰብ ይኸውን፣ ኣልኮሊዛቶ ይኹን ዋላ ካልእ ይኹን። ነዚ ነገር እዚ ኸ ካብዚ ወፂኡ ካልእ ህይወት እንድሕር ምምራሕ ጀሚሩ፣ እዚ እንታይ ኮይኑ? ንጌግኡ ተማሂረሉ ኣሎ። ንሕና እውን ኣብዚ ደርፍን ቆይቁን ዘየለና ንኹሉ ገዲፍና እንታይ ጌርና? ኣብቲ ዝሓሸ ኩነታት ኣለና እንድሕር ንብል ኮይና ንጌጋና ተማሂርናሉ ኣለና። ምኽንያቱ 20 ዓመት፣ 10 ዓመት ኮለል ኣቢልና ብዘይ ረብሓ ግዜና በሊዕልና፣ ቁም ነገር ዘይብሉ ህይወታት ሰብ ኮይና፣ ግዜ ሓሲሙ፣ ስራሕ የለን፣ ኣኻሊ ደሞዝ የለን፣ ስድራ ቤት ምን የውጥጡኻ፣ ኣብዚ ኸኣ መጺኻ ተሰዲድካ ኣለኻ፣ ዓዲ ሰብ ተባሂሉ ኢኻ ክትፍለጥ። ከም ትሰርሕ እምበር ለሚንካ ከም ትበልዕ ዝፈልጥ ሰብ የለን። ካብ ልመና ወጺና ዶ ኣይወጻና? ስለምንታይ? ስለዚ ንሕና ጌጋታትና ኣይተምሃርናሉ። ምኽንያቱ ረቢሕና ዶ ኣይረብሓና? እቲ ዝረብሕ ሰብ ጥራይ ካብ ጌግኡ ዝምሃር። ስለዚ ብፍላይ እዞም ኣነ፣ ናይ ትሕቲ ዕድመ መብዛሕትኹም ትድውሉለይ ሎሚ ምሸት ነፍሲ ወከፍ ወላ ተቃዋሚ ወላ ደጋፊ ሃይ ይበለኒ። ኣነ ዕድል ክበኩም። መብዛሕትኡ እዚ ምሕደራ ናይ ህይወት ዝጸገመኩም ሰባት ኣለኹም፣ ብዙሓት ሰባት። ምሕደራ ነዚ ሰብ እዚ ሕጂ እንታይ እቲ ጌጋ ኣጋጢሙ ዘሎ ምሕደራኻ ዘይምፍላጥ፣ ምስ ዘይመካይድኻ ምኻድ ማለት እዩ። ኣብ ዘይዓቕምኻ ደረጃ ምእታው ማለት እዩ። ኣነ 45 ጫማ ለብስ፣ 43 ክለብስ ኣይክእልን እየ፣ 46 ክለብስ ኣይክእልን እየ። ልዕሊ ዓቕመይ ትሕቲ ዓቕመይ እዩ። እዚ መፅኤ ዘለኹ ኣነ ከም ኣነባብራይ እንታይ እየ? ከም ዓቕመይ እየ ነዛ ዓለም ክነብራ ዝኽእል። ከም ዓቕመይ ዝነብራ እንድሕር ኮይነ ኸ እንታይ እየ? በፍጹም ኣብ ኣእምሮይ ጭንቀት ዝበሃል የብለይ። ኣብዚ ሚልዮነርስ ክትህልዉ ትኽእሉ ኢኹም ብገንዘብ። ኣነ ኣብ ጁባይ ዘይብለይ ክኸውን ይኽእል እየ፣ በተሓሳስባይ ግን ሃብታም እየ። ሰዓት 8 ወይ ሰዓት 10 ምስ ደቀስኩ ሰዓት 6 ናይ ምሸት ናይ ንግሆ ከዓ ትስእ። እዚ ንገዛ ርእሲ ናተይ ሃብቲ እዩ። ምኽንያቱ ኣነ የብለይን፣ እንድሕር ዘይብለይ እንታይ ክገብር ኣለኒ? ንኣእምሮይ ከጨንቆ ኣለኒ። ኣብ ዘይተደለየ ጸሊም ቀላይ እቶ ክመጸኒ፣ ካብ ፖላሶ ጸዲፍካ ምጻእ ክብለኒ፣ ኣብ ዘይረብሕ ቦታ፣ ኣብ ዘይረብሕ ስራሕ ክኣቱ ኣይኮነን። ወይ ኣደዳ መስተ ኣልኮል ክኸውን ኣይኮነን። ሰብ ክነብር ኣብዛ ዓለም ከም ዓቕሙ እዩ ዝነብር። ኣርማድዮ ሙሉእ ክዳን ዘለኩም ትህሉ ትኾኑ ኢኹም። ሰለስተ ክዳን ክህልዋ ንኽእል እየ ንሄኖ። ኣነ ግን እነብር ኣለኹ። እሱ እዩ ዓቕመይ። ክልተ ቅያር ማካይን ዘለዋኹም ሰባት ትህሉ ትኾኑ ኢኹም። ኣነ ግን የብለይን ማኪና። ብዓቕሚ እየ ዝነብር። ስለዚ ንኣእምሮይ ኣየጨነቅክዎን ማለት እዩ። ብፍላይ እቶም ተጨኒቅኩም ትድውሉለይ እየ ዝብል ዘለኹ ሕጂ። ሰብ ብምንታይ እዩ ዝነብር? በተሓሳስቡ እዩ ዝነብር። ገለ እውን ወረቐት ምናልባት ዝረብሕ ድሃበኒ ኢልኩም ብዙሓት ሰባት ተማርሩ ኣለኹም። ወረቐት ዶ ንሰብ ኣንብር? እዚኦም ሕራይ ብወረቐት ከም ንበኪ፣ ከም ንነብዕ እዮም ገይሮምና። እወ። እቲ ወረቓቕት ግን መንበሪ እንድሕር ሂቦምኻ፣ ሂማኒቲ ኹን ዋላ ንሂማኒቲ ኣብ ጥቕኡ ኹን ንበር ኣብዚ ዓዲ። ንበር እንድሕር ኢሎምኻ ክትነብር ኢኻ ዘለካ። ዓቢ ወረቐት ዘይኮነለይ፣ ንእሽተይ ወረቐት ኮይኑለይ፣ ኣነ ንምንታይ ከም ዝኸውን፣ ናይ 3 ዓመት ወረቐት ተዋሃብኩም ኣለኹም፣ ናይ 3 ዓመት ኣነ ኣይወሰድኩን፣ ናይ 2 ዓመት ዝወሰዱ ኣለዉ፣ ኣነ ናይ ዓመት እየ ተወሲደ ኣለኹ፣ እዚ እውን ኣሎ ንሰብ ደብክዮ። ኖ። እቲ ዓመት ኣለኻ ዲኻ ቅድም? ንህይወትካ ኣረጋጋእ እዩ። ኣለኻ ዲኻ እዚ ዓመት? ናይ 3 ዓመት ወሲዱ ዘሎ ኣሎ ድዩ የለን? ንዕኡ ዝውስን ኣካል ኣሎ። ሰማይ ንዝፈጠረ ኣላህ ወይ ኣምላኽ ኣሎ። ነፍሲ ወከፍ ሰብ ሓንጎሉ ደጨንቕ ሰብ ንምንታይ እዩ? ኩሉ ግዜ ካብ ጌግኡ ስለ ዘይተምሃረ ጥራይ። ምኽንያቱ ካብ ጌግኡ ዘይተምሃረ ሰብ ከዓ ንጌግኡ ኩሉ ግዜ እንታይ እዩ? ክረብሓሉ ኣይክእልን እዩ። እቲ ካብ ጌግኡ ዝረብሕ ኩሉ ግዜ ዝተምሃረሉ ጥራይ ንጌግኡ። ንሕና ኤርትራውያን ኣብዚ መጺና ኣክንዲ ፍቕሪ ጽልኢ፣ ኣክንዲ ልኡም ዝኾነ ዘረባ ጸርፊ። ንምንታይ? እዚ ሕጂ ኩሉ ግዜ ክንፈልጦ ዘለና ጌጋታትና ኣይተምሃርናሉ። እንታይ እዩ? ንዓና ተመሲሎም ኣብ ውሽጥና ጸላእትና ደኣ ትብሎ። ጸላእትና እንታይ እዩ? ነንሕድሕድ ከይንፋቐር እዩ። ምኽንያቱ ሕድሕድ ዝተፋቐረ ሕብረተሰብ እንታይ እዩ? ኩሉ ግዜ ዓጋቲ የብሉን። ዝሓበረ ሓፋሽ ዓጋቲ የብሉን። ዝሓበረ ቅልጽም ኩሉ ግዜ ዓጋቲ የብሉን። እቲ ኣብዚ ዘሎ ኤርትራዊ ንስኻ 10 ዓመት ቀዲምካዮ ወይ 10 ወርሒ ቀዲምካዮ ነቲ ሓውኻ ስራሕ ክትደልየሉ፣ ትምህርቲ ሞያ ክትደልየሉ፣ ላዕልን ታሕትን ትብለሉ፣ ቋንቋ ክመሃር፣ ሞያ ክመሃር፣ ከምኡ ይኮነን። እዚ እቲ ሓቂ ግን ነይሩ። እንታይ ደኣ እዩ ዘሎ ሎሚ? ኣበይ ዓድኻ? ኣበይ ዓድኻ? ካበይ ኢኻ መጺኻ? ካብዚ ዓዲ እዚ መጺኻ? ካብ ዓድኻ ተመጺኻ? ንዓ። ሎም በቃ ከምዚ ኣለና ስራሕ ተረኺቡሉ። እንታይ ስራሕ? ዳውን ዳውን ክትብል ኢኻ። ዳውን ዳውን ክትብል ኢኻ። እዚ ስራሕ እዩ። ነቲ ትፈትዎ ሰብሲ ባዕልኻ ትቐትሎ ኣለኻ። ነቲ ክመሃር ዝኽእል ተማሂሩ ስድራ ቤት ክኣሊ ዝኽእል ሃገር ክመርሕ ዝኽእል ትሑት ዕድመ፣ ንኡስ ዕድመ፣ ንዕኡስ ኣብ ዘይትደልዮ ነገር ትእትዎ ኣለኻ። ስለዚ ገና ካብ ጌጋና ኣይተምሃርናን። እዚ ኩሉ ሰሃራን ባሕርን መጺና። እዚ ኩሉ ከዓ እሞ ኣብ ልዕሌና ዝወረደ ሽግርን መከራን ርኢና መጺና። ግን ኣይተምሃርናሉን። እቶም ኣብዚ ዝጸናሕኹም ነቶም ዜጋታት ኣብ ክንዲ ኣብ ትምህርትን ኣብ ሞያን ተእትዎም፣ ሓፍ ኣቢልኩም ኣብ እንታይ? ኣብ ጸርፍን ቆየቋን ተእትዎም። ጸርፍን ቆየቋን ደርፍን ፖለቲካ ኣይኮነን። ፖለቲካ ዋላ እቶም ወያነ ትምውሎም፣ ዋላ እቶም ወያነ ካድራት ኢላ ዝሰሓለቶም ፖለቲካ ኣይመሃሩን እዮም። ፖለቲካ ከዓ ኣይፈልጡን እዮም። ፖለቲካ ከዓ ክምህሩ ይክእሉን እዮም። ፖለቲካ ዝምህር ቅድም ሰብ ተምሃሪ እዩ ድብለካ። ምኽንያቱ ከይተምሃርካ ምስ መን ኢኻ ትቀናቐን? ሕጂ ህግደፍ እየ፣ ኣነ ንህግደፍ እየ ድቃወም። ኩሉ ግዜ ድብል፣ ኣነ ኩሉ ግዜ ደግሞ ኣለኒ። ህግደፍ መን እዩ? ህግደፍ መለኮታዊ ሓይሊ እዩ። ምስ ህግደፍ ክትገጥም ደሊኻ ጽቡቕ፣ ተምሃር። ስጋዕ ኣፍንጫኻ። ምኽንያቱ ህግደፍ ምሁር ፓርቲ እዩ። ካብ ኤ ስጋዕ ዜ ስጋዕ ኣፍንጭኡ ዳዕጠቐ ምሁር ፓርቲ እዩ። እዚ ምሁር ፓርቲ እዚ ከዓ ምሁር ኮንካ ክትካትዖ ኣለካ እምበር ኣብ ጽርግያ ጽርግያ እምኒ እንዳደርበኻ ኣይኮንካን። ወይ ማለት እዚ ማለት እዚ እምኒ ምድርባይ ዘረባ ጸርፊ ማለት እዩ። ወዲ እዚኣ፣ ጓል እዚኣ፣ ወዲ እዚኣ፣ ዳውን፣ ቁልቁል ኣፍካ ተደፋእ፣ ተሓነቕ፣ ሙት፣ ሕረድ፣ ተሓረድ፣ እዚ ይኮነን ትሕቶ። ብመትከል ዋላ ንዑ ተወዳደሩ እንተዝብሎም ሲ ሓደ ምሁር ኣሎ ኢልኩም ትፈልጡ ካብዞም ተቃወምቲ? ብመትከል ንዑ ተወዳደሩ እንተዝብሎም ማለት እዩ። ተወዳደሩ እንተዝብሎም፣ ክትወዳደር እንተኾንካ መጀመርያ ምሁር ብቑዕ ክትከውን ኣለካ። ብገንዘብ ካፒታል እውን ሃብታም ክትከውን ኣለካ። ስቕ ኢልካ ኣይኮነን። ኣብዚ ንሓደ ኣመሓዳሪ ክምረጽ ሚድያ እዩ ዘድልየሎም። ንሓደ ኣመሓዳሪ ክምረጽ ብገንዘብ እውን ንስኻ ዝሓሽካ ሰብ ክትከውን ኣለካ። ኣለካ ገንዘብ እንተለኻ ኣብ ስራሕ ኣለኻ ማለት እዩ። እንተለኻ ኣብ ትምህርቲ ኣለኻ ማለት እዩ። እንተለኻ ኣብ ሞያ ኣለኻ ማለት እዩ። ኣብዚ ኣለና ዲና ሕጂ? እዞም ኣብ ደገ ዘለና ወላ እቶም ደገፍቲ እውን እተው ዓድኹም እሞ ንሕና ዝደለኹሞ ክንበኩም እንተዝብሉና እንታይ ኢና ሒዝና ክንኣቱ? ሕራይ ጀርዲን ተመድሚዱ ኣሎ። ተኽሊ ትኸልዎ እንታይ ኣራንሺ ማንጋ፣ መትከሊ ኣራንሺ ማንጋ ከለና ኣሎ። ግን ኩሉ እዩ ሓባር ዝብሉ ወላ እቶም ደገፍቲ ኣብዚ ኤርትራ ስለ ዝተወቀጥካ ኤርትራ ንዓኻ ተፍቅረካ ድመስለካ ሰብ ኣሎ። ስለ ዘፍቀርካያ ድመስል፣ ስለ ዘፍቀርካያ ግን ካሊእ ኢኻ ንኤርትራ ክትገብረላ ዘለካ። ኣብዚ ሽርት ናይ YPFDJ ተኸዲንካ ኣፍ ልብኻ ነፊሕኻ ኣብዚ ጋልእ ካቴና ጌርካ ናይ ኤርትራ ዝኸድካ ኤርትራ ከምኡ ኮነትን ተፍቅረካ። ምሁር ሰብ ክትከውን ኣለካ፣ በሊሕ ሰብ ክትከውን ኣለካ፣ ሞያ ዝዓጠቅካ ክትከውን ኣለካ፣ ብስራሕ ብልጹግ ክትከውን ኣለካ። ንስኻ ናበይ ከም ትኸይድ እንታይ ከም ትገብር እውን ክትፈልጥ ኣለካ ብውሕዱ። ሕጂ ኤርትራ እንታይ እያ ትደልየና ነዞም ተሰዲድና ዘለና? መጀመርያ ነፍሲ ወከፍ ሓደ ትዕውት ሰብ ንነብሱ እዩ ዝኸውን ቅድም። ሄኖክ ቅድም ቀዳድም ቅድሚ ኣቦይ ቅድሚ ኣነ ንነብሰይ ዝኸውን። እዚ ትምክሕቲ ዘይኮነ ጃህራ ዘይኮነ ኣነ ንዓይ ዘይኮንኩ ነቦይ ነደይ ክኸውን ኣይክእልን። ኣነ እንታይ እሞ እንታይ ኮንካ ነብስኻ ኣሕሚቕካ ኣታ እንታይ ኮንካ ነብስኻ ከፊእኻ ያ ክግደፈና ስድራ እንዲዮም ከምዚ ገይሮም ያ ስድራ እንዲዮም ከለየና ነብስና ከይንመርሕ ስድራ ሓሶት እዩ። ነብሱ ረሲዑ ነብሱ ሕሲሙ ስድራ ዝመርሕ ሰብ ንነብሱ ይከውንን ንስድራ እውን ብቑዕ የብሉን ቀጻልነት የብሉን። ቅድም ሰብ ንነብሱ እዩ ዝኸውን። መጀመርያ ኣብቲ ዘለዎ ዓዲ ክልተ መፍትሕ ኣለዎ ነብሲ ወከፍ ኤርትራዊ ክፈልጦ ዘለዎ። እቲ ሓደ መፍትሕ ናይ ገዝኡ እዩ። ምኽንያቱ ብድሕሪኡ ሰረቕቲ ከይኣትዎ ወይ ገዝኡ ጤል ድያ በጊዕ ከይትኣትዎ ደሓን ንበሎ። ግድን መፍትሕ ክህልዎ ኣለዎ። እቲ ሓደ ቋንቋ መንበሪ ቋንቋ እዩ። እታ ቀዳመይቲ እዚኣ እያ፣ ብዘይ እዚኣ ክትነብር ኣይትኽእልን ኢኻ። ቋንቋ ኣለካ ኣብዚ ዓዲ፣ ንዓ ስራሕ ተበሉኻ ቋንቋ ኣለካ፣ ንዓ ተምሃር ተበሉኻ ቋንቋ ኣለካ፣ ክትምሃር ድሕር ትኽእል ኮንካ፣ ንዓ ሞያ ሓዝ ተኢሎምካ ተማሂርካ ኣለካ ቋንቋ ኣለካ። የለን። እንታይ ደኣ እንታይ ግደፈና እንዶ ስእያ ከዞም ስድራ እዚኦም ኖ ኖ ኖ። ሕጂ ሰብ ቅድም እንታይ ክገብር ኣሎ? ክልተ መፍትሕ ክህልዎ ኣለዎ። እቲ ሓደ ናይ መንበሪ እዩ፣ እቲ ሓደ እውን ናይ ህይወቱ መምርሒ እዩ ማለት መምርሒ ፍቓድ ማለት እዩ። ብዘይ ቋንቋ መምርሒ ፍቓድ ዘይብላ መኪና ክትዝውር ኣይትኽእልን ኢኻ። መምርሒ ፍቓድ ናይ ህይወትካ ከዓ እንታይ? ቋንቋ ናይቲ ትነብረሉ ዓዲ። ሕጂ ንሕና ነዚ ኩሉ ንብለኩም ዘለና ናይ ቆይቋን ጸርፍን ወፂኻ ኣብ ትምህርትን ኣብ ስራሕን ኣብ ሞያን እንተለና እዚ ክንረኽቦ ንኽእል ኢና። ብስራሕ ሞያ ተሓዚ፣ ቋንቋ ተሓዚ፣ ብትምህርቲ ቋንቋ ኢኻ ትሕዞ ኢኻ፣ ብሞያኻ እውን ኣብኡ ንገዛ ርእስኻ ትምህርቲ ስለ ዘሎ ቋንቋ ትሕዞ ኢኻ። ካብዚአን ሰለስቲአን ወፃእ እንተለኻ ግን ትምህርቲ የለን፣ ቋንቋ የለን፣ ስራሕ የለን፣ ገንዘብካ የለን። ስለዚ ኣብቲ ዓዲ ሓደ መፍትሒ የብልካን። መፍትሒ ናይ ህይወትካ፣ መምርሒ ፍቓድ ናይ ህይወትካስ የብልካን ማለት እዩ። መምርሒ ፍቓድ ዘይብሉ ህይወት ከዓ ሰብ እንታይ እዩ? ካብ ጌግኡ ዘይተምሃረ ሰብ እዩ። ኣነ ካብ ዓደይ ክመጽእ ከለኹ ሄኖክ ፖለቲከኛ እየ፣ ሄኖክ ኣብ ፖለቲካ ዓለም ክኣቱ እየ፣ ሄኖክ ከምዚ ክገብር እየ፣ እዚ ሓሶት እዩ። ይመስለኩም ይኸውን፣ ምናልባት ፖለቲከኛ ሰብ እውን ይመስለኩም ይኸውን። ኣነ ፖለቲከኛ ሰብ ኣይኮንኩን። ብፖለቲካ ዝተመረቕኩ ሰብ ኣይኮንኩን። ሪሊ ንምንታይ እዩ እንተልኩምኒ፣ ኣነ ዓደይ ይፈቱ እየ። ብሃገረይ ዝመፀኒ ሰብ ኣይፈቱን እየ። ብህዝበይ ዝመፀኒ ሰብ ኣይፈቱን እየ። ብመንነተይ ዝዋዘ ሰብ ኣይፈቱን እየ። ንመንነተይ ንሃገረይ በቲ ዘለኒ ጥራይ ኣነ ዓቕመይ ደበርክት። እዚ ክብል ከለኹ ግን ኩሉ ማሕበራዊ ህይወተይ ተጓሒፉ ስቕ ኢለ እየ ጥራሕ ኣብዚ ኮይነ ጭልም ክብል 24 ሰዓት ጥሪም ደድበለ ወዲ እዚኣ ጓል እዚኣ ገለመለ ክብል ኣይኮንኩን ድውዕል። ነታ ዘላትኒ ግዜ ምስ ህዝበይን ምስ ሃገረይን ዘላትኒ ፍቕሪ ኣብዚ ይገልጸላ፣ ይመሃር፣ ይምህርካ። ተዓቕመይ ማለት እዩ። ስለዚ ካብ ህዝብኻ እንድሕር ሜድያ ከፊትካ ነቲ ዘሎ ጌጋታትካ እናተኣራረምካ ነቲ ዘሎ ከዓ ኣብ ረብሓኻ ከተውዕሎ እንድሕር ትጽዕር ኣለኻ። ሕጂ እዚ ሓደ መሰረቱ ግን ወዲ ሰብ ክስደድ ከሎ ንህይወቱ ቅድም እዩ ክኸውን ዘሎ። ጓል ኩን ወዲ ንህይወቱ ከይኮነ ነቦይ ክኸውን እየ ነደይ ክኸውን እየ ዝብል እዚ ካላም ፋሪቕ ሓሶት። ንነብሱ ዘይኮነ ሰብ ንስድሩ ክኸውን ከመይ ኢሉ? ንነብሱ ዘይመርሕ ሰብ ንስድሩ ክመርሕ ከመይ ኢሉ? እንጂ ኩላህና እዞም ተሰዲድና ዘለና እቲ ካብ ጌጉ ዝረብሕ ሰብ እቲ ዝተምሃረሉ እዩ ክንብል ከለና ሓደ ኣደዳ ዘይረብሕ ወልፍታት ጌጋ እዩ። እዚ ጌጋ ምዃኑ ኣቦኻን ኣዴኻን ከምኡ ገይሮም እዮም። ተማሂርካሉ፣ እንድሕር ተማሂርካሉ እንታይ ኮይንካ ኣለኻ? ረቢሕካሉ ኣለኻ። ኣይተምሃርካሉን ከሲርካ ኣለኻ ስጋዕ ሕጂ። ምናልባት ኩልና ኣብዚ መፂና ዘለና ዕላማና ሓንቲ ንጹር እዩ። ንጹር እዚ ኸዓ ብዛዕባ ስራሕን ትምህርትን ሞያ እንተዘይኮይኑ ብዛዕባ እዚ ቆይቁን ደርፍን ዝበሃል ዘሎ ከም ፖለቲካ ትጥቀምሉ ዘለኹም ትብሉ ፖለቲካ ትመስለኩም ኣሎ። ሓደ ኣምባሳደር፣ ሓደ ጋዜጠኛ፣ ሓደ ገለ ኣነ ፖለቲካ ክዛረብ ሰሚዐ ዝብለኒ ሰብ ተሎ ንዓይ ሸር ይግበረለይ ወይ ማይክ ክበኹል እየ። ኣነ ፖለቲከኛ እየ፣ ብሳይነስ ተመረቅኩ እየ። ብሳይነስ ተመረቅኩ እየ፣ ብቆቢዕ ግን ከይመስሉ ኣነ ናይ ውሽጢ ቆቢዕ እምበር ናይ ላዕሊ ቆቢዕ ንፋስ ዝወስዶ ኣይኣምን እየ ኣነ። ኣይኣምነሉን እየ። ኣብ ኣሜሪካ ናይ ፖለቲካ ተማሂረ፣ ኣብ ሳውዝ ኣፍሪቃ ናይ ፖለቲካ ተማሂረ፣ እዚ ኣነ ኣይኣምነሉን እየ። ፖለቲካ ክትብል ከለኻ መጀመርያ እንታይ እዩ ቅድም? ፖለቲካ ምፅራፍ ኣይኮነን። ንመንግስቲ ምፅራፍ ፖለቲካ ኣይኮነን። ንህዝብኻ ምንዓቕ ፖለቲካ ኣይኮነን። እዚ መጀመርያ ፖለቲካ እዩ። ፖለቲካ ክንሰርሕ እንድሕር ኮይና ሓደ ዓቢ መፅሓፍ ኣሎ ናይ ኣቦታትና። ልዕሊ ህዝባዊ ግንባር ፖለቲከኛ መንግስቲ የለን ኣብ ዓለም ሙሉእ። ኣብ ዓለም ዋላ ኣብ ወርሒ እንተትኸዱ ልዕሊ ህዝባዊ ግንባር ናይ ፖለቲካ መምህር የለን። ህዝባዊ ግንባር ኩሉ ንብሱ እንታይ እዩ? ፖለቲካ። ኣብ ውሽጢ ፖለቲካ ዘሎ ናቱ ንህዝባዊ ግንባር ብፖለቲካ ክገጥም ዝኽእል እየ፣ ኣነ ኣብ ካምፓስ ተማሂረ እየ፣ ኣነ ኣምባሳደር ነይረ እየ፣ ኣነ 40 ዓመት ተጋዲለ እየ ምስ መንግስቲ ዋላ እንተበለኒ ኣነ ኣይኣምነሉን እየ። ፖለቲካ ሓደ እንታይ እዩ? ሓደ ፖለቲካዊ ብፍቕሪ ሃገርን ህዝብን ዝሓረረ። ሓደ ፖለቲካዊ ብፍቕሪ ሃገርን ህዝብን ዝሓረረ። ንነብሱ ኣየፍቅራን እዩ። ሓደ ፖለቲከኛ ንመን እዩ ዘፍቅር? ንህዝቡን ሃገሩን። ንህዝቡን ሃገሩን ዘፍቅር ፖለቲካዊ ኣሎ ዝብለውን ሰብ ተሎ ከዓ የለን። ስለዚ እንድሕር ዘየፍቅር ኮይኑ ንህዝብን ሃገርን ዘየፍቅር ሰብ ተሎ ከዓ ኣነ ፖለቲካዊ ኣይብልን። ህዝብኻ ኣፍቅሮ፣ ሃገርካ ኣፍቅሮ። ብተምሳል ፍቕርን ሃገርን ከዓ ንሃገርን ህዝብን እንድሕር መባእ ተወፊኻ ንነብስኻ ኣይትኸውን። ስለዚ ንነብስኻ እንታይ ጌርካ ኣለኻ? ረሲዕኻያ። ንመን ኢልካ? ነቲ ህዝብን ሃገርን። እታ ህዝብን ሃገርን ግን ነብስኻ ብምሉእ ተወፍየላ ኣለኻ ማለት እዩ። ብምልእታ ንመስዋእቲ ቅሩብ ኢኻ፣ ንጥሜት ቅሩብ ኢኻ፣ ንዕርቃን ቅሩብ ኢኻ፣ ንጽምኢ ቅሩብ ኢኻ፣ ንኹሉ ነገር ማሕበራዊ ህይወት ናትካ ዘጋጥመካ እዚ ቅሩብ ኢኻ። ሕጂ እንታይ ኢኻ? ነብስኻ ረሲዕኻ፣ ነብስኻ ጸሊእኻ፣ ነብሲ ህዝብኻን ሃገርካን ተፍቅር። ሓደ እቲ ፖለቲካዊ መሪሕ ዝበሃል ህዝባዊ ግንባር ሓደ ካብቲ ፍልስፍና ናቱ እዚ ቀዳማይ ሞያ ናቱ እዩ። እዚ ሞያ እዚ ንስኻ ኩሉ ግዜ ብህይወት ዝወዳደር ንሞት፣ ብህይወት ዝቀዳደም ንሞት ፖለቲካ ህዝባዊ ግንባር ኣብ ድሕሸካ ካናዳ ሰፊርካ፣ ኣብ ድሕሸካ፣ ኣሜሪካ ሰፊርካ ወይ ኣውሮጳ ሰፊርካ ኣነ ይድግፎ እየ፣ ኣነ ይቃወሞ እየ፣ ኣነ ከውርዶ ደልየ፣ ኣነ ከዓ ባላ ገይረ ክሰቕሎ ደልየ። እዚ ኮምፕሊትሊ እንታይ እዩ? ካብ ሓቅነት ዝረሓቐ እዩ። ክነፍቅሮ ንኽእል ኢና፣ ክንጸልኦ ከዓ ንኽእል ኢና። ጸሊእኻ ግን ንስኻ ኣብዚ ዘየለ ንፋስ ከተነፍስ፣ ኣብዚ ዘየለ ወረ ከተውሪ፣ እዚ ፖለቲካ ወይ ክትጻረፍ ፖለቲካ ኣይኮነን። ሕጂ ሓደ ካብቲ መሰረቱ ብሰማይን ብምድርን ተቐባልነት ዘይብሉ ንህዝባዊ ግንባር ዲክታተር ይብሎ። እዚ ሕጂ ፖለቲካ ዋላ ኣብ ምድሪ ከይድካ ኣብ ሰማይ ኣይትረኽቦን ኢኻ። ህዝባዊ ግንባር ዲክታተር። መን እዩ ኸቲ ዲክታተር? ኢሳያስ። እዚ ሕጂ ፖለቲካ ኣይኮነን፣ ውልቃዊ ጽልኢ ይበሃል። ውልቃዊ ጽልኢ መጺኻ እንዳባሓጎ ምናልባት ግራት ተሰሓሕበካ ወይ ኣጣል ሰሪቖምልኩም እንዲዮም ነይሮም እንዳቦይ ኣፈወርቂ። ኣብ ከምኡ ምናልባት ውልቃዊ ጽልኢ ወይ ጸፊዕካ ድዩ ነይሩ ተጸፊዕካ። እዚ ውልቃዊ ጽልኢ እንተዘይኮይኑ ከም ፖለቲካ፣ ከም መሪሕ ነዛ ሃገር እዚኣ ዕድሚኡ ንእስነቱ ከርተት ዝበለላ መራሒ፣ ንስኻ ሕጂ ብውልቂ ዲክታተር ኣይትብሎን ኢኻ። ኣይትብሎን ኢኻ። ብመሰረቱ ኸኣ ኣይሰማማዓልካን ኢኻ። ስለዚ ሕጂ ሓደ እንታይ ብውልቂ ጽልኢ ንዕኡ ክትጸርፎ ትኽእል ኢኻ። ውልቃዊ ጽልኢ እዚ። ኣነ ንብጻይ ደሽካ ወይ ንብጻይ ሰሎሞን ኣብዚ ደሎ ኣነ ክጸርፎ ክእል እየ ንዝኾነ። እዚ ናይ ውልቀይ እዩ ግን። ድሕር ሪኢኹም ሓንቲ ጽሕፍትስ ኣብዚ ፌስቡክ ሪአ ነይረ። ጓል ሃይለ ደውረደታ። ናይ ውልቃዊ ናተይ እዚ። ውልቃዊ እያ ትጸርፍ ደላ እምበር ብዛዕባ ሃገር ብዛዕባ ፖለቲካ ኣይኮነን። ውልቃዊ እዩ እዚ ናተይ። ንሓንቲ ሰብ ምስኣ ዝተመላለሰት ድያ ዋላ ምስኣ ዝተመላለሰ ወዲ ድዩ ጓል ብዘየገድስ፣ እዚ ውልቃዊ ናተይ። ኣብዚ ሰብ ጣልቃ ከይኣቱ። እዚ ሕጂ ንጹር እዩ። የስ፣ ሰብ ነፍሲ ወከፍ ውልቃዊ ሰብ ምስ ውላዱ፣ ምስ ኣቦኡ፣ ምስ ሓዉ፣ ምስ ጎረቤቱ ክሰሓሓብ እዚ ተፈጥራዊ እዩ። እቲ ጸጊሙ ደሎ ግን ብውልቃዊ ጽልእኻ ነቲ ብምሉኡ እቲ መሪሕነት እንታይ ትገብሮ? ዲክታተር እዩ ትብሎ። ቀታሊ እዩ ትብሎ። ሓራዲ እዩ ትብሎ። እዚኦም እኮ እንዳቀተሉ እዮም መፂኦም፣ እዚኦም እኮ እንዳሓረዱ እዮም ዝመፁ። መን እዩ ከምኡ ኢሎም? ምስኦም 30 ዓመት ተጋደለ፣ ምስኦም 40 ዓመት ተጋደለ። እንዳቀተሉ እዮም እንዳሓረዱ እዮም መፂኦም ኢለካ። ንስኻ ከ እንታይ ትገብር ነርካ? ትስዕስዕ ወይ ከዓ ቆቢዕ ኮንካ ኣብዚ ቀሺ ኮንካ ኣሌልካ ትቅድስ ነርካ ኣብ ሳሕል፣ ወይ ሽኽ ኮንካ ኣላሁ ኣክበር ትብል ነርካ? ንስኻ ምስቲ ዝወፃኻሉ ዕላማ፣ ምስቲ ትጋደሉ ዘሎ ብፃይካ ሓደ ዓይነት ራእይ ስለ ዝነበረካ ኢኻ 20 ዓመት ተጋዲልካ፣ 30 ዓመት ተጋዲልካ። ንዓኻ ተገዲዱ ኣሲሩ ንዓ ተኩስ ንዓ ንበር ዝበለካ ሰብ የለን። ተዝኸውን ምስኦም ምሃለኻ። ሕጂ ንምንታይ ገዲፍካዮም መፂኻ? ወይ ንምንታይ ገዲፍናዮም መፂና ማለት እዩ። ሕጂ እዚ ኩሉ ብመሰረቱ ነዚ ህዝብና ካብዚ ኩሉ እዚ ሕጂ ካብ ጌግኡ ከይረብሕ፣ ካብ ጌግኡ ከይመሃር እንታይ ገይሮም ኣለዉ ነዚ መንእሰይና? ሕጂ ብናተይ ርድኢት ካብዚ ድብለኩም ዘለኹ እዚ ኩሉ ሰሃራን ሰንጢቕና ባሕሪ ሳጊርና ኣብ ዓዲ ሰብ ኤውሮጳ ምስ ኣተና ዕላማታትና ሰሪሕና ስድራ ቤትና ክንኣሊ፣ ዕዳና ክንከፍል፣ ህይወትና ክንመርሕ፣ ክንምርዖ፣ ክንድርዖ፣ ሓዳር ክንገብር፣ እዚ እዩ እቲ ዕላማ። ነፍሲ ወከፍ ሰብ ነዚ ጌጋታት ናቱ ዘይመሃረሉ ግን ኣብቲ ናይ መጀመርያ ዝነበረ ጎስጓስ ናይዞም ዕሱባት ማሕበር ለማኖ ትግራይ እንታይ እዩ ዝብል ነይሩ እቲ ጀንዳ? ኣብ ሃገራዊ ኣገልግሎት 50 ዓመት ገይሩ፣ ኣብ ሃገራዊ ኣገልግሎት 20 ዓመት ገይሩ፣ ከይምርዖ ከይድርዖ ደቅና መኺነን፣ መኺኖም። ኦኬ፣ ጽቡቕ። ሕጂ ኸ? እዚኣ ጥራይ ድሕዞም ኣነ። ሰብ ከ ብኸምኡ ሓዝዎ። ሕራይ ኣይተመርዓናን እዎ ጉዳይ ሃገር ኮይኑ። ኣይተመርዓኻ። ጉዳይ ሃገር ኮይኑ ክትምርዖ ገንዘብ የብልካን። ጉዳይ ሃገር ኮይኑ ሓዳር ክትገብር የብልካን። ኣብ ኤውሮጳ ምስ መጻኻ ጉዳይ እንታይ ዓንቂፍካ? ጉዳይ ጸርፊ፣ ጉዳይ ቆይቋ፣ ጉዳይ ኣደዳ ናይ ኣውራጃነት፣ ጉዳይ ሕንቅል ሕንቅሊተይ ጸጉርኻ ምልካይ፣ ጉዳይ ስሪኻ ምምላቕ፣ ጉዳይ ኣፍንጫኻ ምስቋር፣ ጉዳይ ቮድካ ምስታይ፣ እሱ ድዩ ሓዳር ዘየግበረኪ? እሱ ድዩ ሓዳር ዘየግበረካ? ምኽንያት ናይ ሃገራውነት ኣብዚ ምስ መጽኻ የለን። እቶም ቀንዲ ከምኡ ኢሎም ዝጉስጉሱኻ እዮም ቀንዲ ነዚ መሓውር እዚ ዘዋፍርዎ። ሰብ ሓዳር ከይገብር፣ ሰብ ቁም ነገር ከይገብር፣ ከይመሃር፣ ከይሰርሕ፣ ኣብ ዘይተደልየ ጽልእን ቅርሕንትን እትዮም ከም ፖለቲካ ኢሎም ዳውን ዳውን ዲክታተር ብሎ። ንእሰያስ እንታይ መልክዑ እንታይ ይመስልካ ዋላ ሪኦሞ ዘይፈልጡ ስጋዕ ኣብዛ ኣውሮጳ ዝመጽእ ዘይፈልጥዎ ብኣካል እዩ። ዘይፈልጡ እዮም እቶም ከምኡ ዝብሉ። እንታይ ኢሳያስ ኢልካዮም? ኢሳያስ መራሒ ሃገር ድዩ? ኢሳያስ መራሒ ግንባር ድዩ? ኢሳያስ ሓኪም ድዩ? ኢሳያስ ተጋዳላይ ድዩ? ዝፈልጥዎም ኣብዚ ትሕቲ ዕድመ የሉ። ጠቕላላ ናይ ቴሌቪዥን መራኸቢ ዘይብሎም፣ ወላ ኣብ ትምህርቲ ደረጃ ብቕዓት ዘይብሎም ቆልዑ እዮም ዝበዝሑ። እዚኦም ኩሎም ቆልዑ ዝበዝሑ እንታይ የምፅዎም ኣብዚ እንድሕልካ? እዛ ኣምፅኦማ ዘለዉ ነዚኣ ሰሪሖም ስድርኦም ነፍሶም ክምርዓው ክድርዓው ናብራ ክገብሩ፣ እዚ ዕላማታት እዩ። ናይ ነፍሲ ወከፍ ዓብዪ ይኹን ንእሽቶ። እዞም ኣብ ኤሪትራ ዘይተኣደነ ገበን ፈጺሞም ዝመጹ፣ ዘይተኣደነ ሚልያይ ገንዘብ ሰሪቖም ዝመጹ፣ ዘይተኣደነ ናይ ፖለቲካ ኮራፕት ዝገበሩ፣ ምስጢር ሃገር ዝሸጡ፣ እዚኦም ኣብዚ መጺኦም ከኣ ኣብ መንጎኦም ከኣ ተወልጀ ደይ ሃገራውያን ስለ ዘለዉ፣ ነዚ ኩሉ እዚ ንብሎ ዘለና፣ እቲ ካብ ጌግኡ ዝረብሕ ሰብ ካብ ጌግኡ ዝተምሃረ እዩ እንድሕር ኮይና፣ ጌግኡ ዝተምሃረሉ ሰብ እንተሎ፣ ቅድም ቅድም ካብታ ትፈትዋ ኣዴኻን ሃገርካን መጺኻ፣ ኣብዚ ምስ መጻኻ ንኹሉ ጌጋታትካ ኣሪምካ እንታይ ክትገብር ኣለካ? ናይ ስራሕ ሰብ ክትከውን ኣለካ። ናይ ትምህርቲ ሰብ ክትከውን ኣለካ። ናይ ሞያ ዝዓጠቅካ ሰብ ክትከውን ኣለካ። ዋላ ክትቃወም እንተኾንካ ብቑዕ ናይ ፖለቲካ ምሁር ሰብ ክትከውን ኣለካ። ክትቃወም ስቕ ኢልካ ኣይኮነን። ነጊያ ንክወዳደር እየ እሞ ንሕና ተቃወምቲ ትኡ ዘሎ ስርዓት ክንዓልዎ ኢና ገለ መለ። እዚ ስራሕ ናይ ሊብያ እዩ። ሊብያውያን እንታይ ረኺቦም ኣለዉ? ኪዱ ብሊብያ ከድኩም ታሪክ ረኣዩ። ምክንያቱ ሊብያውያን እንታይ ረኺቦም ኣለዉ? ቀዛፊ ዲክታተር፣ ቀዛፊ ዲክታተር፣ ቀዛፊ ዲክታተር፣ ድሕሪ ቀዛፊ ድመፀ ኸ? ለዋህ፣ ፈቃር፣ ሽኮር፣ መዓር ደብልዕ ተረኺቡ ሊብያ በላ። ሕጂ እዚ ከምዚ ዓይነት ዝገብሩ ሰባት፣ ምናልባት ሕጂ እቲ መሓውር ናይ ህዝባዊ ግንባር፣ ፖለቲካ ህዝባዊ ግንባር ኣብ ዓለም መወዳድርቲ ዘይብሉ ዝበልኩኹም፣ ንሓያላን ናይ ዓለም ብርእሱ ዝስዕር ሓደ መሪሕ ውድብ እዩ። ብርእሱ። ብብረት ኣይኮነን ዝብለኩም ዘለኹ፣ ብርእሱ። ንዓለም እንተወሓደ 150 ብፖለቲካ ህዝባዊ ግንባር ቅድማ፣ ነዛ ንነብረላ ዘለና ዓለም። እዚ ኣነ ስለ ዘፍቀርክዎም፣ ስለ ዝጸላእክዎም፣ ስለ ኣሕዋተይ ዝኾኑ፣ ስለ ኣቦታተይ ዝኾኑ፣ ስለ ኣዴታተይ ዝኾኑ ኣይኮንኩን። እቲ ሓቂ እዩ። ኣብ 2009ን 10ን ወላ ንስኻ ኤርትራዊ እንከለኻ ንምእማኑ ዘጸግመካ ነውጺ ናይ ዓለም፣ ዋዕዋዕታ ናይ ዓለም፣ ኣውያት ናይ ዓለም፣ ኤሪትራ፣ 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 ኤሪትራ። ኣነን ንስኹምን ኣብዚ መጺና ከለና፣ ግደፍዎ እሞ እዚኦም፣ ከምዚ ናይ ቀዛፊ፣ ከምዚ ናይ ሰዳም ክገብሩና ኢሎም ክጃጅውስ፣ ኣብዚ መጺና ንሕና ኮይና እኮ ኣብ ዓዲ ዲሞክራሲ ኣለና ከለናስ ብፍርሒ ሰብ ተወዲኡ ነይሩ። ተጋግየ ድየ? ላይፍ ወፂኡ ዝዛረብ ሰብ ነይሩ ድዩ ብዛ ዓለም? ላይፍ ወፂኡ ዝዛረብ ሰብ ነይሩ? ሰላማዊ ሰልፊ ንዓና ኢልካ ድኸይድ ሰብ ነይሩ ድዩ? እንጂ ንኹሉ ሰብ እየ ዝብል ዘለኹ። ገና ኣብ ዓጽምኻ ኣትዮም ብፍርሒ ኣብዚ መጺኻ፣ ንዓደይ ተሰጎጉንኸ። ሕጂ እዚ ዓዲ እዚ መንግስቲ ክዓኑ እንድዩ። ንዓደይ ተሰጎጉንኸ፣ ንዓደይ ተሰጎጉንኸ፣ ንዓደይ ተሰጎጉንኸ። ንዓይ ወረቐት ሂቦምኒ ዘለዉ ናይ ፖለቲካ እዩ። ከመንጠሉኒ እንድዮም። ከነርእየካ ኢና ኢሎምኒ፣ ፈኪሮምለይ እንድዮም፣ ጽሒፎምለይ እንድዮም። እዚ ዶ ኣይኮነን ነይሩ? እቶም ኣብዛ ዓዲ ሰብ ኣቲና ብፍርሒ ኣብ ኣንጉዕና ኣትዩ ቀጥቀጥ ዝበልና፣ እቶም ሓያላን ኣቦታትና ግን ነዚ ሓያል ናይ ዓለም፣ ነዚ ታህዲድ ናይ ዓለም፣ ነዚ ፕሮፓጋንዳ ናይ ዓለም፣ ነዚ ኩሉ ኣእዛን ሰማዒ ዝቀድድ ዝነበረ ታህዲድ ፈኸራ መን እዩ ኣምኪንዎ? እቲ 150 ንዓለም ዝቐደማ መሪሕነት ህዝባዊ ግንባር ንዲሞክራስን ፍትሕን እዩ። ስለ ዘፍቀርክዎ ግን ከይመስለኩም። በዚ ክንሕበን ዝግብኣና ፍልስፍና ኣቦታትና እዩ፣ ፍልስፍና ኣዴታትና እዩ። እዚ ንሕና ከይደቀስና ጸባ ሰቲና ንሓድረሉ ኣቦን ኣደን ከም ዘለና ዝሕብር። ኣሜሪካ ብዓባያ ኣንጻር ኤርትራ፣ ሶቭየት ሕብረት ብምሉአን ዝነበራ ናይ ቀደም ኣትሒዝካ ኣንጻር ኤርትራ፣ ኣብዚ ሕጂ ሰዓት ከኣ ኤሽያ ብምሉአን፣ ኤውሮጳ ብምሉአን። መን እያ እታ ሃገር ግን? እዛ 3 ሚልዮን ትውንን ሃገር እያ። መን እዩ መራሓይ እዩ ትሕቶ ሕጂ? ህዝቢ ዋጋ የብሉን። ህዝቢ ካብ ህዝቢ ሊብያ ዝበዝሕ የለ፣ ካብ ህዝቢ ዒራቕ ዝበዝሕ የለ፣ ካብ ህዝቢ ስርያ ዝበዝሕ የለ። ጥራይ ኮለል ከይበልና ከማን። ህዝቢ ስርያ ክንደይ ሚልዮን እዮም ትፈልጡ እዮም። ህዝቢ ዋጋ ኣለዎ ድዩ ብዘይ መራሒ? ዋጋ የብሉን። ዋጋ እንተዘይህልዎ ነይሩ ህዝቢ ስርያ ምሃለወ፣ ህዝቢ ሊብያ ከዓ ምሃለወ፣ ህዝቢ ዒራቕ ምሃለወ፣ ህዝቢ ኣፍጋኒስታን ምሃለወ። ነዚ ኩሉ እዚ ናይ ሓያላን ተሃዲድን፣ እዚ ኩሉ ምርዓድ፣ እዚ ኩሉ ተሓተን ዘየለን ዘየለን ኣብ ዓለም ዝገበርዎን ዘይገበርዎን ነናቶም ሕብርታት ለኽዮም ዓለም ብምሉእታ ኮፍ ኢላ መፅያ። 9 ዓመት ብገዛእ ባሕርና ተኣጊድና፣ ብገዛእ ሰማይና ተኣጊድና፣ ብገዛእ ምድርና ተኣጊድና፣ ዝኣበስናዮን ዝበደልናዮን የለን። እንታይ ደኣ ውዒልካ ሓዲርካ ንህዝቢ ኤርትራ ምድኻም፣ ውዒልካ ሓዲርካ ንመንግስቲ ኤርትራ ምዕናው፣ ውዒልካ ሓዲርካ ንህዝቢ ኤርትራ ኣጽኒትካ ሃገርን ሃገር ኤርትራን ናይ ገዛእ ርእስኻ ኣብ ረብሓኻ ምእታው እዩ። እሞ እዚአን መን እየን እንድሕር ኢልና፣ እተን ሓያላት። ንዓና ትሕግዝ ጎረቤት ነይራትና? እወ ነይረናና። በዓል መን? ሰንዓ ፈሮም ነይረናና። ሓጊዘናና? ወ እንታይ እየን ሓጊዘናና? ንዓና ከጥፍኣ ለይትን ቀትርን ከይደቀሳ ሓዲረን። እዚኣ ትሓግዝ ናተን። የመን፣ ሱዳን፣ ኢትዮጵያ፣ ሶማል፣ ጅቡቲ ኣብ ሓደ ካንሸሎ እትየናና። ሃገር እኮ እየን እዚአን። መንግስቲ እኮ ነይርወን እዩ። ሓያል መንግስቲ ናይ ሱዳን ከም ዝረኣኹሞ መንግስቲ ሱዳን፣ ናይ የመን ከምቲ ዝረኣናዮ እዩ። ናይ ሶማል፣ ናይ ጅቡቲ እንታይ እየን ገይረን? ራስ ቄሳር ራስ ዙመራ ተባሂሉ እኮ ኲናት ኣዊጁ 2010፣ 2008። ስጋብ ትማሊ እዞም ቀጠር ነይሮም እኮ እዮም። ጠንጢኖም ወታደራትና ከይዶም። እዚ እንታይ እዩ? ዕላማ ናይ ምዕራባውያን። ጠንጢኖሞ ምስ ከዱ ነቲ ዓቃብ ሰላም ተራእዩ ይፈልጥ ዲኹም ኣብ ዓለም? ኣይነበረን። ግን እንታይ እዩ? እቲ ዕላማ ካሊእ እዩ ነይሩ። እቲ ስትራተጂ ካሊእ እዩ ነይሩ። ራስ ድሜራ መን ተቐሚጥዎ ኣሎ? ምዑታት ኣሕዋትና እዮም ተቐሚጦሞ ዘለዉ። ማንም ይኹን ማንም ዘፍጥጠሉ የለን። ዓለም ግን ካልእ ኣላ፣ ፈረንሳ ብድሕሪት ኣላ፣ ጅቡቲ ብድሕሪት ኣላ፣ ብቕድሚት ኣላ፣ ቻይና ብድሕሪት ኣላ፣ ኣሜሪካ ብድሕሪት ኣላ፣ ኢትዮጵያ ብድሕሪት ኣላ። እዚ እቲ ናይ ዓለም ተሃዲድን ፈኸራን። ህወ ዘይገበራ ግን ኣይኮነን። ኣፅዋርኩም ኣፈትሹና፣ ኣንስትኹም እንታይ እንድመስል መልክዕ ዝዓይነቱ ዘይ ነይሩ። እዞም ሞኒቶሪንግ ግሩፕ ዝበሃሉ እንታይ እዮም ነይሮም? ኣፅዋር ኣፈትሹና፣ እንታይ ክንደይ ነፈርቲ ኣለዋኹም፣ ክንደይ ኣንስቲ ኣለዋኹም፣ መነመን በሃል ኣንስትኹም፣ ከምዚ ዓይነት ሕቶ እዩ ነይሩ። ነዚ ኩሉ እዚ ተጻዊሩ፣ ነዚ 9 ዓመት ብዘይ ዝኾነ ይኹን ማሕለኻታት ናይ ዓለም ኣብ ረብሑ ዝወዓለ፣ እዚ መለኮታዊ ሓይሊ ዘሎ ህዝባዊ ግንባር ንዲሞክራስን ፍትሕን ጥራይ። ህዝቢ ኤርትራ ኣይኮነን። ህዝቢ ኤርትራ ንዑ ሒዙ እዩ ዝምካሕ እምበር፣ ንህዝባዊ ግንባር ከይሓዝካ ህዝቢ ኤርትራ ምምካሕ ጽርግያ ጽርግያ ባንዴራ ሒዝካ ምስዕሳዕ ኣይኮነን። ንህዝባዊ ግንባር ንዲሞክራስን ፍትሕን ኣቦን ኣደን ጌርካ ኢኻ ነዚ ኩሉ ዓወት ክትጭብጥ ዘለካ። ህዝቢ ኢትዮጵያ እኮ 110 ሚልዮን እዩ። ኣበይ ኣለዎ ህዝቢ ኢትዮጵያ? ተንቤን በዝላ፣ ዓጋመ በዝላ፣ ራያ በዝላ፣ ከልዓውሎ በዝላ፣ ገለ በዝላ፣ መን እዩ ነይርዋ? ጉጅለ ናይ ዓድዋ ነይሩ። ጉጅለ ናይ ዓድዋ ንረብሕኡ ብጀካ ኣብ ምስራቕን ኣብ ምሕሳውን ኣብ ምምንዛርን ካልእ ስራሕ ኣይነበሮን። ስለዚ እታ ሃገር ተበቲና እወ። ስለዚ ህዝቢ እንድሕር ዝጠቅም ኮይኑስ ህዝቢ ኢትዮጵያ በዝሕ። ህዝቢ ግን ኣይኮነን። ንሕና ህዝቢ ኤርትራ 6 ሚልዮን ዶ 7 ሚልዮን ንበል። ህዝቢ ንመን ሒዙ ድዕወት? ህዝቢ ነቦን ነደን ሒዙ ድዕወት። ኣቦ ሰውራ፣ ኣቦ ሓርነት ናጽነት፣ ኣቦ ዜግነት፣ ኣቦ ኩሉ ህዝባዊ ግንባር ንዲሞክራስን ፍትሕን እዩ ንሕና። ብዘይ ህዝባዊ ግንባር ትንፋስ ዝበሃል የብሉን ህዝቢ ኤርትራ። እዚ ንትምክሕቲ ንጽልኢ ኢለ ኣይኮንኩን። ሕጂ እቲ ንሕና መጀመርያ ዝተጋገናዮ፣ እቲ ሰብ ጌግኡ ዘይተማሃረሉ እዚ እዩ። ህዝባዊ ግንባር ትንፋስ ናይ ህዝቢ ኤርትራ እዩ። ህዝባዊ ግንባር ሩሕ ናይ ህዝቢ ኤርትራ እዩ። ብዘይ ህዝባዊ ግንባር ትንፋስን ሩሕን ዝበሃል ህዝቢ ኤርትራ የብሉን። ብሳሉ ሃገራዊ መንነትና ጨቢጥና፣ ብሳሉ ሃገራዊ ፓስፖርትና ጨቢጥና፣ ብሳሉ ሰንደቅ ዓላማ፣ ብሳሉ ሃገር ብምልእታ ኤርትራ ዝበሃል ተዋሂብና፣ ብሳሉ ከይተደፈርና ኸኣ ንነብር ኣለና። ብሳሉ ኸኣ ተሓቢንና ንነብር ኣለና። ስለዚ እዚ ኩሉ ግዜ እንታይ እዩ? ንሕና ንዑ ሒዝና ጥራሕ ኢና ክንሕበን ንግባእ። ንዑ ሒዝና ኢና ንጀሃርን ንሕበንን። ብዘይክኡ ወላ ሓንቲ ካልእ የለን። ነዚ ጌጋታት እዚ ንሕና ግን ተማሂርናሉ ዶ? ድሕር ተማሂርናሉ፣ ኣነ ምናልባት ተማሂረ ኣለኹ ክብለኩም እኽእል እየ። መምጽኤይ ጌጋ ከም ዝነበረ፣ ኣብዚ ምስ መጻእኩ ከምቲ ዝደለኽዎ ከም ዘይረኸብኩ። ስለዚ እቲ ናተይ ቀዳማይ ጌጋ ዝነበረ እንታይ ክገብረሉ? ክመሃረሉ ኣለኒ። ልዕሊ መንግስተይ መንግስቲ ከም ዘየለ ኣብዛ ዓለም፣ ልዕሊ ህዝበይ ካልእ ህዝቢ ከም ዘየለ ኣብዛ ዓለም፣ ልዕሊ ጅግንነት ህዝብን ሃገርን ኤርትራ ካብዛ ዓለም ካልእ ዋላ ሓንቲ ነገር ዘየለ፣ ልዕሊ ውቃበ ምችእቲ ዝኾነት ኤርትራ ኣብዛ ዓለም ከም ዘየለ ኣነ ክኣምነሉ ኣለኒ። ባእ፣ ኣብ ኤርትራ ከለና እንታይ ዓይነት ህይወት ነይርና? ተመስገን፣ ሎምስ ደርሆ ሓሪድና እኳ ንጸግብ ኣለና። ሎምስ ተመስገን፣ ጨጎራ እኳ ንበልዕ ኣለና ድብል ሰብ ክህሉ ይኽእል እዩ። ኣይሰኣንን እዩ እኮ እዚ። ጌጋ ነቲ ጌግኡ ዘይተምሃረሉ ሰብ ጥራይ። እዚ ዘሎ ስርዓት፣ እዚ ዘሎ መንግስቲ ኢልካ ምጽራፍ እውን ኩሉ። ኣየናይ እቲ ስርዓት፣ ኣየናይ እቲ መንግስቲ? እንታይ እዩ ከኣቢሱ? እስኪ በደልካ እናቱን ኣወዳድሮ ቅድም። ብዘይ መሃያ ሃገር ኣምጺኡ፣ ብዘይ መሃያ ልእላውነት ዓቂቡ፣ ብዘይ መሃያ ስኻ ከ እንታይ ጌርካ? ሕራይ እቲ መሃያ ዘይብሉስ ኣይገበርካን ጌርካ ኣብ መንጎ ተስፋ ቆሪጽካ፣ እው፣ ኣብዚ ምስ መጻኻ ኸ? ሕጂ ነዛ ኣብዛ ምስ መጻና ኢና ዘለና። ሕጂ መጀመርያ ተማሂርናሉ ዶ ጌጋታትና ኢና? ሕጂ እንድሕር ተማሂርናሉ ረቢሕና ኣለና። ኣብ ምንታይ ረብሓ ኢና ግን ተዋፊርና ዘለና? ሕጂ ረብሓ ናይ ትምህርቲ ኣሎ፣ ረብሓ ናይ ስራሕ ኣሎ፣ ረብሓ ናይ ሞያ ኣሎ። እታ ሓንቲ ዝረብሓናላ ንብላ፣ እዛ ጸርፍን ቆይቁን ረብሓ እንድሕር ኮይና፣ እዚ ምስ ረብሓ ኢሉ ዝሓስብ መንእሰይ እንተሎ ወይ ዓብዪ ኣቦ ኣደ እንተሎ፣ እዚ መጀመርያ ሕጂ እውን ክንጋገየ ዘለና ካብዚ ዘይምቑጣብ እዩ። ዝበዝሕ ሰብ ከምዛ ዘዋሪት ሰበይቲ ንብሎ ኣብ ዓድና ማለት እዩ፣ ኣይተሓዛለይ። ሰበይቲ፣ ሰብኣይ ዘዋር ኣይበሃልኒ ብኣጸዋውዓይ። ዘዋሪት ሰበይቲ ኢና ንብል በጸዋውዓ ስለ ዝኾነ ከይትቕየማ ብኻልእ ኣይኮንኩን። ገዛ ገዛ ኸይድካ ኣብዚኣ ሎማዓንቲ ክስቶ ተዛሪቡ፣ ክስቶ ተዛሪባ፣ ክስቶ ተዛሪቡ። ብኡ ዕድሜኻ ውዳእ ከም ዘሎ ትፈልጥ ዶ ወይ ንፈልጥ ዶ? 10 ሊቭ እንድሕር ዘይርካ ርኢኻ፣ ኣብ 10 ሊቭ ክንደይ ኣለካ? 10 ሰዓት። 10 ሰዓት ከም ዝኸሰርካ ፈሊጥካ ዶ? ወይ ፈሊጥክ ዶ? ፈሊጠ ዶ ኣነ? ስለዚ እዚ ሓደ ዓቢ ጌጋ እዩ። እዚ ጌጋ እዚ ተኣሪምናሉ ክንደይ ዓመት ጌርና ኣለና? 10 ዓመት ጌርና ኣለና። 10 ዓመት እንድሕር ጌጋኻ ዘይተምሃርካ ኮንካ ኣይረብሓናን ማለት እዩ። 7 ዓመት ኣብ ኤውሮጳ ኣትየ ኣለኹ። 7 ዓመት እንድሕር ጌጋኻ ዘይተምሃርካ ኣይረብሓኻን ኣለኻ። ንሕና ከም ኤሪትራውያን ንዓና ዘምጽኣና ገዲፍና፣ ንዓና ዘርብሓና ገዲፍና ኣብ ዘይከውን ኣቲና ኣለና። ካብዚ መገዲ እዚ እውን ሕጂ ክንእለየሉ ዝኽእል መገዲ ኮስቶ፣ ኮስቶ ዝበሃል ነገር የለን። ኣነ ካብ ጌጋይ ኣነ ቅድም እየ ክእረም ዘለኒ። ጌጋታተይ እንድሕር ኣሪመ፣ ንጌጋታተይ እንተተማሂረሉ እየ ኣነ ዝረብሕ ሰብ ድኸውን። ደንጎላ ሒዝካ ምኻድ እውን እኮ ነይሩ። ናበይ ትኸዲ ኣለኺ እንዳልካ። ባንዴራ ጨርቂ መሲልዎ እኮ ሰብ ደንድድ ነይሩ። እዚ እውን እኮ ጌጋ እኮ እዩ ብመሰረቱ። ባንዴራ እኮ ናይ ኢሳያስ ኣይኮነት፣ ናይ ሄኖግ ኣይኮነት፣ ናይ የማነ ኣይኮነ፣ ናይ ገለ። ባንዴራ እኮ ዋናታት ኣለዎ። እቲ ሕብሪ እኮ ጨርቂ ኣይኮነ። ዝበዝሓ ኣዴታት ከም ክዳን ንክደኖ፣ እዚ ጌጋ እዩ። ኣነ ኣይኣምነሉን እየ እዚ። ብመንም ተኣምር፣ እዚ ከምዚ ዓይነት ኣነ ኣይኣምነሉን እየ። ዝበዝሕ ሰብ ክዳን ኣስፊዩ ዝክደኖ ኣሎ፣ እዚ ጌጋ እዩ። ሰንደቕ ዕላማ ክዳን ኣይክደን እዩ። ክዳን ዘይተረፈሲ ስቕ ኢልና ከምዚ ንገብሮ ዘለና ጥውይ ጥውይ ኣቢልካ እውን ኣይኮነን። ሰንደቕ ዕላማ ክብሪ ኣለዎ። ብክልተ ኢድካ ጌርካ ኢኻ ናብታ መስቀሊታ ትወስዳ። ብክልተ ኢድካ ጌርካ ኢኻ ካብ መስቀሊታ ትወስዳ ንገዛ። ስቕ ኢልካ ኣይኮነን ከምዚ ናይ ጨርቂ ተሓኒቕናዮ ንስዕስዓሉ፣ ንጻወተሉ ገለመለ፣ ከምኡ ኣይኮነን። ግን ኩሉ ግዜ እቲ ሓደ ሓደ ግዜ ጌጋ ብዘይፍላጥና ብታሕጓስ ንገብሮ ነገር ብዙሕ ነገር ኣሎ። ከም ክዳን ተኸዲንካ ገሊኦም ካብ ዓራት ምንጻፍ ዝግበር ኣሎ። ምንጻፍ ዓራት ኣውስኻ ክትክደኖ ኣንሶላ ክትገብሮ ባንዴራ እኮ። ሕጂ እቲ ባንዴራታት መፍቃር ጽቡቕ እዩ። ክተፍቅሮ ከለኻ ግን ብኽብሪ ክተሓዝ ኣለዎ ኣብ ገዛኻ። ብኽብሪ ክትሰቕሎ ኣለካ። ኣብቲ ድልዓል ግዜ ናይ በዓላትካ ኣልዒልካ ክትወስዶ ኣለካ። እንተዘይኮነ ክዳን ኣስፊኻ፣ ቆምሽጢ ጌርካ፣ ማልያ ጌርካ፣ ገለመለ እዚ ብዙሕ ኣነ ብናተይ ርእይቶ እየ፣ ናተይ እዩ። ምናልባት ጌጋ ክኸውን ይኽእል እዩ ብኣኹም፣ ካልእ ኣረዳድኣ ክህልወኩም ይኽእል እዩ። ኣነ ብናተይ ግን ብዙሕ ቅቡል ኣይኮነን። ክዳን ኣስፊኻ፣ ኣብ ዓራት ምንጻፍ ጌርካ፣ ነጸላ ጌርካ ክትክደኖ ገለ፣ ኖ። ሰንደቕ ዕላማ ኣብቲ መዓልቱ ተውጽኦ፣ ኣብ መዓልቱ ከኣ ተቐምጦ። ብኽብሪ ተቐምጦ፣ ብኽብሪ ከኣ ተልዕሎ ማለት እዩ። ሕጂ ኣብ ከምዚታት ሕጂ ንሕና ኩሉ ግዜ እቲ ንገብረሉ ባንዴራ መሲልዎ፣ ጨርቂ መሲልዎ ደንድዳ ሰብ ኣሎ። እዚ ሰንደቕ ዕላማ እዩ። ናይ ነፍሲ ወከፍ፣ ናይ ኣቦኻ፣ ናይ ኣዴኻ፣ ናይ ኣቦ ሓጎኻ ህያብ እዩ። እዚ ህያብ እዚ ብትኳቦ ምጽወታ ደይኮነ፣ ብኽቡር ደምን ዓጽምን ዝመጸ። ባጤራ ገንዘብ እንተኾነ ከምኡ እዩ። ባጤራ ትቕዶ ዲኻ ዋላ ሃብታም እንተኾንካ? ብሕጊ ትሕተት፣ ጠልጠል ትብል፣ ንዕድሜኻ ምሉእ ትፍረድ። ባጤራ ንገዛ ርእሱ ገንዘበይ ይቐዶ ኣይበሃልን እዩ። ዋላ ተቃዋሚ ኹን ዋላ ደጋፊ፣ ገንዘብ ባጤራ ንገዛ ርእሱ ምስ ዓጽምን ደምን ዝተኣሳሰረ። ምኽንያቱ ባጤራ ንምንታይ ኢኻ ብኸም ድሌተይ ገንዘበይ እንድዩ፣ ኣነ ሃብታም እንድየ ቀዶ እንዳደርበኹ ክኸይድ ኣይኮን። ንሕልፈትካ ምሉእ ትእሰር ማለት እዩ። ገንዘብካ ይኹን ደኣ በቲ ገንዘብካ ድገዛእካዮ ክዳን ተደሊኻ ሓዊ ቃጽሎ፣ ብኡ ድሰራሕካዮ ገዛ ተደሊኻ ብዶዘር ኣፍርሶ። እታ ባጤራ ንገዛ ርእሳ ግን ክብሪ ኣለዋ፣ ክብሪ ሰማእታት፣ ክብሪ ዓጽምን ደምን ናይ ሰማእታት እዩ። ናይ ካልኦት ሃገራት ኣይግድሰንን፣ ናትና ግን ከምኡ እዩ። ናቕፋ ክንብል ከለና ኣብ ናቕፋ ዝተኸፍለ ዋጋ ኩሉ ግዜ ኣብ ሓንጎልካ ክትዝክሮ ኣለካ። ንናቕፋ ክብል ዝተኸፍለ ዋጋ፣ ኣብ ናቕፋ ዝተኸፍለ ዓጽሚ ወይ ከኣ ንምንታይ ዘይተደፍረት እንድሕር ክንብል ኮይና ብሉጻን ሕሩያን እናተኸፈልካ እዩ። ስለዚ እዚ ንገዛእ ርእሱ ሓደ ከም ባጤራ ጌርና ክንወስዶ ኣለና እቲ ባንዴራ። ሕጂ ኣብ ገለ ገለ ሰባት፣ ብዙሓት ሰባት ኣሎ እቲ ጌጋ ዝነበረ ናይ ቅድም ባንዴራ ምንዳድ፣ ኣነ ተቃዋሚ እየ፣ ኣነ ደጋፊ እየ፣ ኣነ ከምዚ እየ፣ እሱ ምልክት ናይ ምቅዋም ምድጋፍ ኣይኮነን። ጸርፊ፣ ዳውን ዳውን ዲክታተር፣ እዚ ንሕና እውን ሂታ ወዲ እዚኣ፣ ሂታ ገለመለ፣ እዚ እውን ከምኡ ኣይኮነን። ንሕና ብመሰረቱ ደምጽኣና ዕላማ ስሒትና ኣለና። ጌጋና ኣይተምሃርናን። ስለዚ ድረብሐ የብልናን ማለት እዩ። ድረብሓኹም ኣለኹም እስኪ ማይክ ሃቡኒ። ኣነስ ኣብ ስደት መጽየ ድረብሓኹ ኣለኻ እንተልካ መምሃሪ ክትኮነና ደውል ወይ ደውሊ። ምኽንያቱ መምጽኤይ ዕላማይ ፈሊጠ፣ ትኽ ኢለ ኣብ ትምህርተይ ኣትየ፣ ትኽ ኢለ ኣብ ስርሐይ ኣትየ፣ ትኽ ኢለ ኣብ ሞያይ ኣትየ። ደምጻኒ ገብር እምበር ብዛዕባ ሃገር ዋናታት ኣለዋ ድበለ ሰብ የለን። ኣነ ይኹን ንስኹም ይኹን ካልእ ይኹን። ስለዚ ሕጂ ጌጋ ናትና መሊስና ኣብ ርእሲ ጌጋ ኢና ኣቲና። ጌጋ ናትና ኣብ ርእሲ መሊስና ጌጋ ኣቲና። ኣብዚ ምስ መጻና ኤውሮጳ መጺኡ ሰብ ኣብ ኤውሮጳ ሓዳር ዝገበረ ኣሎ፣ ኣብ ሓዳር ዘይገበረ ኣሎ፣ ዘይገበረ በዝሕ። እንታይ እዩ ኮይኑ? ስለዚ ሕጂ ካብ ጌጉ እዩ ተማሃረን እምበር ኣብቲ ሃገር ዘሎ ኣዴታትና መኺነን ዶ ኣቦታትና መኺኖም ዶ ደቅና መኺነን ዝበሃል ዘረባ ኣሎ። እቶም ኣብዚ ድጉስጉሱ ዝነበሩ ማለት እዩ። ኣብዚ ምስ መጻኻ ኸ ደኣ እንታይ ዕላማ? እሱስ ንስለ ሃገር ክትብል መኺና፣ ንስለ ሃገር ክብል ሓዳር ዘይብሉ። ኣብዚ ኸ ንስለ መን? ንስለ ጸርፍን ቆይቁን ጥራይ። ካልእ ወላ ሓንቲ ትርጉም ዘለዎ ኣይኮነን። ፖለቲካ ዝመስሎ ጸርፍን ቆይቁን ኣብ ዘይፈልጦ ብዛዕባ ዓድን ብዛዕባ ኣውራጃን ብዛዕባ ምድጋፍን ምቅዋምን ኣትዩ ሰብ ኣብ ዘይፈልጦ ባሕሪ ኣትዩ ኣሎ ማለት እዩ። ኣብ ዘይፈልጦ ባሕሪ እንድሕር ኣቲኻ እንታይ ክትገብር ኢኻ? መውጽኢ ከማን የብልካን። በዚ ተኸድካ ሓርገጽ ኣሎ፣ በዚ ተኸድካ ሻርክ ኣሎ፣ በዚ ተኸድካ ኸዓ ካብኡ ዝኸፍእ ኣሎ። ስለዚ ኣብ ዘይትወጾ ባሕሪ ምእታው ማለት ኣብ ዘይትፈልጦ ሓሸውየ ትግርኛ ምእታው ማለት እዩ። ኣብ ዘይትፈልጦ ፖለቲካ ምእታው ማለት እዩ። ፖለቲካ ናይ ገዛእ ርእሱ ዓውዲ፣ ዓውዲ ፖለቲካ ዋናታት ኣለዎ። ልዕሊ ህዝባዊ ግንባር ዋናታት ኣለዎ ድብለኒ ሰብ እንተሎ፣ ኣሜሪካ ከይድካ ሕተት፣ ኢትዮጵያ ከይድካ ሕተት፣ ሱዳን ከይድካ ሕተት፣ የመን ከይድካ ሕተት፣ ግብፂ ከይድካ ሕተት፣ ዋላ ኣውስትራልያ ከይድካ ሕተት። ልዕሊ ህዝባዊ ግንባር ንፖለቲካ ኣቦን ኣደን ኣሎ ዝብለኒ ሰብ ተሎ፣ እሱ ዓሻ ጥራይ። ብፖለቲካ እምበር በፅዋር ኣይኮነን ኤርትራ ክሳብ ሕጂ ብትንፋሳ ደላ፣ ብህላዊኣ ንዓለም ከተንበልብል በልበል ትብል ዘላ ኣብ ቀርኒ ኣፍሪቃ። ንህላዊኣ ዝተፈርደት እያ። ንኸይትህሉ ኣብ ዋይት ሃውስ ተፈሪዳ እያ። ንኸይትህሉ ሚልዮናት ዶላራት ተሰሊዕዋ እዩ። ዜጋታታ ንኸይህልዉ ሚልዮናት ዶላራት ተሰሊዕና። ኣነ ንስኹምን ሓደ ኣካል ካወይና። ኤርትራ ከም ኤርትራ ከም ዘይትህሉ፣ ኤርትራ ከም ኤርትራ ዜጋታት ኤርትራ ከይህልዉ ማለት እዩ። እዚ ኩሉ እዚ ኩላህና ክንፈልጦ ዘለና፣ እዚ ንወዲ ከምዝን እንድሕር ኮይኑ፣ መጀመርያ ንሕና ቅድም ዕላማታትና ንፈልጥ ኣለና ዲና? እንድሕር ዕላማታትና ደይ ንፈልጥ ኣለና ኮይና፣ መጀመርያ መምፂና ክንፈልጦ ኣለና። መምፂኡ ዘይፈልጥ ሰብ እንድሕር ኮይኑ፣ ናበይ ገፁ ኸይድ ከም ዘሎ ኣይፈልጥን እዩ። ጌጉ ዘይፈልጥ ሰብ ተኮይኑ ከዓ ካብ ጌጉ ክረብሕ ኣይክእልን እዩ። ሕጂ ንሕና ኩላህና ዘለና ኤርትራውያን ረቢሕና ዲና ኣይረባሕናን፣ ኣብ ምንታይ ኣሎ ህይወትና እንድሕር ኢልና፣ ኣነ ብናተይ ወገን ኣነ ደለናዮ መኣዝን ኣይንፈልጥን ኢና። ሓንሳብ ተጋጊና ግን ብኡ ክንጠፍእ ዕድሜና ሙሉእ ኣይተፈርደና። ብኡ ኖ፣ ብኡ ክትጠፍእ ተፈርደካ ነገር የለን። ኩሉ ሰብ ክፈልጦ ዘለዎ፣ እንድሕር 10 ዓመት ተጋጊኻ፣ ብሙሉእ ህይወትካ ገዲፍካ ካልእ ህይወትካ ምራሕ። 3 ዓመት እንድሕር ተጋጊኻ፣ ነቲ 3 ዓመት ከም ዝሞተ ጌርካ ውሰዶ። ዝሞተ ኣባሓጎኻ ኣይትመልሶን ኢኻ። ዝሞተ ግዜኻ ኣይምለስን እዩ። ብዝሞተ ግዜኻ ክትቁንቁን ኣይትነብርን ኢኻ። ሓደ ሰታይ ነርካ ኣብቲ መስተ ድሕለፍካያ ሰብ ሕጂ ሮማይ ተሪፍኒ፣ ክንደይ ዕድመ ተሪፍኒ ኢልካ ኣብ መስተ ኣይትቕፅልና። ወይ ወልፍን ድነበረካ፣ ወይ ካልእ ፀገማት ድነበረካ፣ ኖ። ሕጂ እዚ ናይ ፖለቲካ ንብሎ ዘለና ኸዓ፣ ኣነ ካብ መሰረቱ ንደጋፊ ኹን ንተቃዋሚ ፖለቲካ ዝበሃል ስለ ዘየለ ፖለቲካ ኣቋርፁ። ፍቕሪ ሃገር ንነፍሲ ወከፍ ሰብ እዩ። ፍቕሪ ኣደ ንነፍሲ ወከፍ እዩ። ፍቕሪ ኣቦ ንነፍሲ ወከፍ እዩ ዝብል። ፍቕሪ ሃገርን ፍቕሪ ህዝቢ ሃገርን ከዓ ምስ ኣቦን ኣደን እዩ ዝእሰር። ንመንግስቲ ኣፍቅር ኣይተፍቅር፣ ደግፍ ኣይትደግፍ ናትካ ጉዳይ። ኣብኡ ዓለም ግን ኣይትእቶ። መምፂኻ ቅድም ፍለጥ። መምፂና ንፈልጥ እንተ ንነብር ኩላህና ኣብ ልዕሊ ሰብ ኮይንና ምሓደርና። ካባይን ካባኹም ሓንቲ ሕቶ እንተዝሓትት፣ ንዓድኻ ተመለስ፣ ኩሉ ተዳልየልካ ኣሎ፣ እቲ ትደልዮ ዘለኻ ዲሞክራሲያዊ መንግስቲ ኣሎ ተዝብለካ፣ ሳንጣ ደልዕል ሰብ ኣሎ? ናይ ኤርትር ከድልዎ ሰብ ኣሎ? እስኪ ክንደይ ካብ 100 ህልው ኢልኩም ፀሓፉለይ። ምክንያቱ ኩሉ ግዜ እቲ፣ ንሕና መጀመርያ ክንፈልጦ ዘለና ክንደይ ካብ 100 ኣሎ። ንግቡእ ኣማሊኡስ ሕጂ ክኸይድ እየ ድብል። ግቡእ ማሳ እያ፣ ትኬቱ ከፊልዎ፣ ኣነ ናይ ጀርዲን ዝኸውን ኣለኒ፣ ናይ ብዕራይ ዝኸውን ኣለኒ፣ ናይ ጤል ዝኸውን ኣለኒ ኣሎ የለን። ሓደ ክልተ ክህልዉ ይኽእሉ እዮም። ኣየኖት እዮም? ምናልባት እቶም ፋፋ ወይ ከዓ ዓደስ እንዳበፅበፁ ዝበልዑ ሰባት ንፋዓት ክህልዉ ይኽእሉ እዮም። ሰሪሖም ዘይኮኑስ ካብቲ ሓደ ካብቲ ሓደ ዝቃቆርዎ ማለት እዩ። ካልእ ግን ብመሰረቱ ኣብዚ ንነብረሉ ዘለና ተበገስ ወላ እቲ ዲሞክራሲያዊ መንግስቲ ኣሎ እንተትብሎ ኣብ ኤርትራ፣ ኣነ ኣምባሳደር ኢሉ ድብገስ የለን፣ ኣነ መኮነን እየ ጀነራል ኢሉ ድብገስ የለን። ዓቕሚ የለን። ምኸይድ ወላ ናይ ኣየር ትኬት መን ከፍለሉ? ኣየር ትኬት እንተዝኸፍለሎም መሓሸ መስለኩም? ስለማ ሃገር ክሸጡ ከለዉ ኣመራርሓ ፀጊምዎም መስለኩም? ኣመራርሓ ዝፀገሞ ሰብ ገለ የለን ሃገር ትሸይጥ። ረብሓ እዩ። ክትረብሕ መፂኻ ድረብሐ ሰብ ኣሎ? ኣድሕነና፣ ዝረብሐ ሰብ የለን። ዋላ ሓደ ዝረብሐ ሰብ ኣነ ሪአ ይፈልጥን እየን። ካባይ ጀሚረ ኣነ ስለ ዝግምግሞ፣ እቲ ከባቢ እየ ከዓ ስለ ዝዕቅኖ። ዝረብሐ ሰብ የለን። ዝረብሐ ሰብ እንድሕር ዘየለ፣ ኩሉ ግዜ እንታይ እዩ? ዝረብሐ ሰብ ተዘየለስ ክኸይድ ኣይክእልን እዩ። ንዓ ተበገስ ኢልካ ከመይ ገይረ? ቀምሽ ኣደይ ሓንኲላሃኒ። ፓስፖርተይ ወዲቑ ኣይሕደስክዎን። ሂ፣ ከምዚኣ ኮይና ኣይገበርኳን። ፓስፖርት ከዓ 120 ዶ፣ 200 መሕደስ ኣሎ፣ 300 ዶ? ኣበይ ክርከቦ ኢልካ ናይ ምስታ ዳሕረወይቲ ኣየር ክኸይድ እየ። ስለዚ እታ ዳሕረወይቲ ኣየር ኣላ ድያ የላን ብድሕሪኡ ትፈልጥ። ተበገስ ተባሂልካ ግን ድብገስ ሰብ እንታይ እዩ? ንኹሉ ድሉው ዝኾነ ሰብ ማለት እዩ። ዝበዝሕ ሰብ ኣሎ፣ ምናልባት ኣምባሲ እንተኸይዱሲ ደጋፊ ጥራይ ዶ? ብኤምባሲ ስኻ 2% ከፊልካሲ ብዙሕ ገንዘብ ዘለዎ ድመስሎ ሰብ ኣሎ። ብኡ ድነብር ገለ መለ ሰብ መንግስቲ ድመስሎ። መንግስቲ ኤርትራ ንህዝቢ ኤርትራ ክገብረሉ እምበር ህዝቢ ኤርትራ ንመንግስቲ ኤርትራ ይገብረሉ። ስጋዕ ብዚ ሕጂ ዕለት። እዚ ኩሉ ኮሌጃት ናትና ብምንታይ ተሰሪሑ፣ ብምንታይ ይመሃር ኣሎ እቲ ሰብ፣ መግቡ፣ ቀረብ ናቱ፣ መምሃራን ናቱ፣ ንሱ ዝመሃረሉ፣ ንሱ መደቀሲኡ፣ መግቡ፣ ክዳኑ፣ እዚ ኩሉ እዚ መን ይገብረሉ? ኣሎ ሃይለ። ኣሎ ሃይለ ደበሳይ። ሰላም ዲኻ? መርሓባ ሓቢቢ። ከመይ ከ? ኩሉ ሰላም። ሰላም ዲ? ሰላም እዩ። ትከታተለኒ ኣለኻ? ኣብ ላይፍ እየ ዘለኹ። ኦኬ፣ ከታተለካ ኣለኹ። ስማዕ እንዶ። ትሓስበሉ ዶ ከምዚ ትዛረቦ ዘለኻ? ሕራይ፣ ኣነ ዘይሓሰብኩ ክኸውን ይኽእል እዩ። ሓሳብ ናትካ ግለጽ። እንታይ ኢልካ? ኣነ ዘይሓሰብኩ ክኸውን ይኽእል እንድየ፣ እስኪ ሓሳብካ ግለጽ። እንታይ ዝግለጽ ሓሳብ እሞ ኣለዎ? እቲ ትዛረቦ ዘለኻ ኩሉ ማለት እዩ። ሃይለ፣ ሃይለ፣ ስማዕ፣ ሃይለ፣ ሃይለ ሓቢቢ፣ ስማዓኒ። ሃይለ፣ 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 ጽን መበል። ኣነስ ናተይ ሓሳብ ግደፎ፣ ናተይ ግለጾ ይበልኩኻ፣ ናትካ ሓሳብ ግለጽ። ሓቢቢ፣ ብደሓን ደጋግማ እታ ክስታይ ተረዲኻኒ፣ ደጋግማ እታ ትዛረባ ዘለኻ፣ ደጋግማ እታ መሬት፣ ሃገር ክሸጡ ገለ ትብላ ዘለኻ፣ ደጋግማ እሞ ንስኻ ኖ፣ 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 ኖ። ደጋጊምካ ተዛረበላ። ሕጂ ስማዕ ሃይላት፣ ስማዕ ሃይላት፣ እንድሕር ስኻ እንታይ ይመስለካ? ስማዕ። ከምዛ ጠበቕ፣ ንዓ፣ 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 ጎዞሞ፣ ጎዞሞ ተቐብል ዘለኻ ንወለድኻ ከም ምዃንካ ፍለጥ። ከምዛ ጠበቕ ግን ኣብ ርእሻኻ ኣለና፣ ክትፈልጣ ዘለኻ። ኣበይ ኣለኻ? ኣበይ ኣለኻ እስኪ ንገረኒ። መን እዩ ሃገር ሸይጥ? መን እዩ ሃገር ሸይጥ ዘሎ? መን እዩ ጎዞሞ ንወለዱ ዘቐብል ዘሎ? ወለድኻ ሓሩ ኣለዉ፣ ይቆዘሙ ኣለዉ። ንስኻ ግን ተዛረብ፣ ለብልብ ጥራሕ ንዓ። ቀጽላ፣ ከምዛ ዘለኻ ቀጽላ። ኣበይ ኣለኻ ኢልካኒ? እታ ኣበይ ኢኻ ዘለኻ? ኣብ ጥቓይ? ኣብ ጥቓይ ዘለኹ። ኖ፣ ንስኻ ድበልካኒ እምበሪ፣ ኣብ ልዕሊኻ ኣለና፣ ኣብ ርእሲኻ ኣለና ኢልካኒ። ብእግረይ ዲኻ ብትራሰይ? ኣብ ልዕሊኻ ኣለና፣ ኣብዛ ልዕሊኻ ኣለና፣ ክትፈልጣ ዘለኻ። ቀጽላ ግን ንስኻ፣ እዛ ትብላ ዘለኻ ቀጽላ። ሕራይ። ቀጽላ ጥራሕ። እሞ ፈሪሐ እንዲ ከቋርጻ ዶ? ሃይለ። ቀጽላ ደሓን ዋ፣ ቀጽላ፣ ጽቡቕ ኣለኻ ዘለኻ፣ ጅግና ኣንበሳ ኣለኻ፣ ጅግና ኣናብስ፣ ጅግና ስለ ዝኾንካ ቀጽላ ጥራሕ። እሞ ፈሪሐ እንዲ ኣፍሪሕኻኒ፣ ኣብ እግረይ ዲኻ ዘለኻ ኣብ ርእሰይ? ቀጽላ። አ? ኣይትፈርህ ዲኻ፣ ኣይትፈርህን ዲኻ፣ ንስኻ ቀጽላ ጥራሕ፣ ቀጽላ እሞ። ምኽንያቱ ትዛረብዎ ዘረባ ፈሊጥኩም እንተትዛረቡ ጽቡቕ ነይሩ። ንህዝብኹም ዝጥርንፍ፣ ንህዝብኹም ዝእክብ እንተትዛረቡ ጽቡቕ ነይሩ። እሞ ንስኻ እኮ ንህዝቢ ዝጠቅም ተዛረብ እኮ እየ ዝብለካ። ክትዛረብ ከለኻ፣ ያኺ፣ ያኺ፣ ዘሕፍር፣ ዘሕፍር ነገር እዩ። ክትዛረቦ ዘለኻ ቃል ካባኻ ክወጽእ ዘሕፍር። ስምዓኒ ሕጂ ሃይለ፣ እንድሕር ናይ ብሓቂ ትግርኛ ትሰምዕ ኾንካ፣ ናተይ ዘሕፍር እዩ፣ ናትካ ዘይሕፍር ቃል ተዛረብ እኮ ኢለካ። ኣነ ማዕተበይ ይጸርፍ ኣለኹ፣ ህዝበይ ይጸርፍ ኣለኹ፣ ሓለፍተይ እኮ ይጸርፍ እየ ኣነ። እሞ ተዛረብ እንዶ እስኻ ሕጂ። ኣነ እኮ እስ ናተይ ጌጋይ፣ ናትካ ቁኑዕ እስኪ ነዚ ህዝቢ መሃሮ፣ ነዚ ህዝቢ ሲ መሃሮ። ስማዕ ሄኖክ፣ ኣነ ሄኖክ እዚ ክነግረካ፣ ኣነ ኣብ ተለይ ከለኻ እየ ዝፈልጠካ። እንታይ ትገብር፣ እንታይ ትሰርሕ ኣብኡ ከለኻ እየ ዝፈልጠካ። ኣነ እዚ ኣቦታተይ ይኹን ኣያታተይ ይኹን ኣይጸርፍን እየ ኣነ። እቲ ዘሎ ኣብ ባይታ ኣሎ። ነቲ ዘሎ ከመይ ገይሩ ይእለ ጥራሕ እየ ዝሓስብ እምበር፣ ከምዚ ናትካ ነቦታተይን ነሕዋተይን እንዳ ዘለፍኩ ኣይኮንኩን ኣነ። ግን ንስኻ ቀጽሎ፣ ቀጽሎ፣ ጽቡቕ። ኣነ እኮ እከታተለካ፣ ቀጻሊ እየ ዝከታተለካ። መን ኢኹም? እንታይ ኢኹም? እከታተለኩም እየ፣ ቀጽልዎ። ምኽንያቱ እዚ ሃይለ። ካብ ዘውደልደለ ቀውዒ፣ ቀውዒ ሰብ ዘቐበለ ዝበሃል ምስላ ኣሎ። ሃይለ፣ ሃይለ። ሰብ ቀብሉ፣ ሰብ ሃይለ። ጥራሕ ስምዓኒ፣ ሃይለ። ሃይለ። ሃይለ ስምዓኒ፣ ሃይለ፣ ሃይለ፣ ሃይለ ስማዕ፣ ሃይለ ስምዓኒ። ምሽ ከማኻ ለዋስ ቢሑቕ ካልእ ሃዲዱ ዘፍርሓኒ ሰብ ኣይኮንኩን እንድየን። ኣነ ቁም ነገር ተለካ ተዛረብ ኢለካ እምበር፣ ምሽ ንስኻ ቁምሽጢ ሰበይቲ ካልእ እቲ ሃዲዱ ዘፍርሓኒ ነይሩ ተዝኸውን ስጋዕ ሕጂ ኣይምረኣኻንን። ለዋስ ቢሑቕ። ሓራይ። ሕጂ፣ ኤሪትራ ዕድለኛ እያ ኩሉ ግዜ ትብል ኣነ። ስለምንታይ ዕድለኛ እያ ድብል እንተ ኢልኩም፣ ዝረብሕ ሰብ ተቃዋሚ ረኺበ ይፈልጥን ኣብ ዕድመ ይብሉ። ርእሲ ዘለዎ ተቃዋሚ ኣነ ናይ ብሓቂ እየ ዝብለኩም፣ ከም ትምክሕቲ ንዕቐት ኢለ ኣይኮንኩን። ሰለስተ ዒሉ ሓንቲ ኣድጊ ድወፍር ተቃዋሚ ረኺበ ይፈልጥን። ካብኣ ሓሊፉ ካብዛ ኣፍንጭኡ ናብዚኣ ተዘይኮይኑ ረኺበ ይፈልጥን እዩ። እሱ ስለ ዝኾነት ከኣ ኤርትራ ዕድለኛ ትብል ኣነ። ሰለስተ ዒሉ ካልኣይተን በጊዕ ክሕሉ ዝኽእል ተቃዋሚ የለን። እቲ ተቃዋሚ ኢሉ ድብል ካብዚ እንድሕር ሰሚዕኹሞ ከሪኤካ እየ፣ ኣብ ርእስኻ ኣለና፣ ኣብ እግርኻ ኣለና። ኣብ ርእሲ ሰብ መን እዩ? ኣብ እግሪ መን እዩ ሰብ? ወዮ መዓንጣ ኣለዎ፣ ኣነ ኣድራሻይ ክህብ ይኽእል እየ ንዝኾነ ሰብ። ናይ ሄኖክ ኣድራሻ ዘይፈልጥ ሰብ የለን። ካብ ኤሪትራ ኣትሒዝኩም ትፈልጡኒ፣ ኣብዚ ትፈልጡኒ። ሓንቲ መዓልቲ ኣነ ኣድራሻይ ሓቢአ ኣይፈልጥን እየ። ብጥቓይ ከይዱ ክትዛረብ ዝኽእል ሰብ ካጋጥመኒ ኣይፈልጥን። ኔቨር ኤቨር። ሕጂ ተሃዲድን ፈኸራን ግን ኣይኮነን። ኣነ ኣቦይ ዘይሃረመለይ፣ ደረት ኣቦይ ዕና ዘይጠንቀፈ ድበኣስ ሰብ ኣይኮንኩን። ኣለም ሰገድ ሰላም። ኣታ ከመይ ኣለኻ? ኣታ ከመይ ኣለኻ? ኣታ ከመይ ኣለኻ? ደሓን ኣለኻ? ከመይ ኣለኻ? ደሓን እናመስገኑ። ከመይ ኣለኻ? ጽቡቕ። ከመይ ኣለኻ ንስኻ? ኩሉ ሰላም እዩ። ትከታተለኒ ኣለኻ ዲኻ? ኣብ ሊቭ ኣለኹ። እወ፣ እከታተለካ ኣለኹ። ነዚ ክዛረበካ ዝጸንሐ ለዋህ ስብሒቕ መልሲ ክህቦ እንደ ደልየ። ኣራይ ሃቦ። በታ ንሃዳ ኣብ ኤውሮጳ ኮንካ ኢኻ ትፍክር እምበር፣ ኣብ ሜዳ ኤርትራ ኮንካ ዶ ትፍክር ኣለኻ ኢኻ? ንስኻ ሰብ ክቐትል ይኽእል እንዲ፣ ሃገረይ ዝበለ፣ ሃገር ዘይሸጠ ከማኻ ሓሰውቲ። እዚኦም ሳምቡእ ናይ ወያነ፣ መልሓስ ናይ ወያነ ገይሮም ዝበልዑ ዝሰትዩ ዘለዉ፣ ደም ኤርትራ ዘፍስሱ ዘለዉ፣ ብህዝቢ ኤርትራ ዝሸጡ ዘለዉ፣ መሊሶም ኣብ ላይቭ መጺኦም ክፍክሩ። ስማዕ ኣለኹ ዶ? እወ፣ ስማዕ ኣለኻ። ንሕና ከም መኸዳ ክንረግጾም ኢና፣ ጌና ክንረግጾም። ዋላ ኤርትራዊ ይኹን፣ ዋላ ትግራዋይ ይኹን፣ ብሃገራውነት ዝሓስብ ሪስፔክት ኣለና። ትሕቲ ሃገራውነት ዝሓስብ ከምዚ ምሳኻ ዝጸንሐ ዓፋፍ ለዛይ፣ ረጋጽ ሓርኡ፣ ኣጸቢቕና ክንድህኾም ኢና ንሕና። እመኑ። እዋ። እዋ። ባዕሉ ክሓስር ኢልዎ እዩ። ደይ ከምዛ ዝረኣኻዮም እዮም። ኣለኻ ድያ ኣለምሰገድ? ኣለምሰገድ መስመርካ ተቖሪጹ ኣሎ። ደጊምካ ክትድውለለይ ትኽእል ኢኻ። ሕራይ። ኦኬ። ሕራይ፣ ተመሊስካ ክትድውለለይ ትኽእል ኢኻ። ኣለምሰገድ ምናልባት መስመርካ ተቖሪጹ ኣሎ። ብዝኾነ፣ እንታይ ናብቲ ቀንዲ ቁም ነገርና ክንከይድ ኢና። ኦኬ። ሕራይ፣ እምበኣር፣ እንታይ እዩ ዘሎ ምስለኩም እቲ መደብና? ሓደ ካብዚ ሃይለ ደበሳይ ዝበሃል ጸንሐ ሕጂ ቆመሻጢኡ ድኾነ፣ ቆመሻጢኡ እኳ ከመይ ገይሩ ክኣክል? ኣብ ርእስኻ ኣለና፣ ኣብ እግርኻ ኣለና፣ ወረቐት ክነመንጥለካ ኢና። እቲ ናይ ቀደም እዩ ተዘኪርኒ። ወረቐት ክነመንጥለካ ኢና፣ ክንከሰካ ኢና፣ ከምዚ ትገብር ኣለኻ፣ ከምዚ ትገብር ኣለኻ፣ ክነመንጥለካ ኢና፣ ክንሰርሓልካ ኢና፣ ከምዚ ክንገብረልካ ኢና። እዚ ሕጂ እንታይ እዩ? ሜሲ ኢሎሞም፣ ንዘይፈልጦስ የጥርጦ። እንታይ ኣዘኪርኒ መስለኩም? መጀመርያ ላይፍ ክንጅምር ከለና ሲ ታህዲድ ከምዚ ዓይነት ነይሩ። ሕጂ ኣሊኹም ራእዩ ከምዚኣ ክንገብሮ ኢና። ሕጂ ኣሊኹም ራእዩ ከምዚኣ ንገብሮ። ኣብ ሓደ እንዳ ፖሊስ ከይድካ ጥርዓን፣ ኣብ ሓደ እንዳ ፖሊስ ከይድካ ጥርዓን፣ ኣብ ሓደ እንዳ ከይድካ ጥርዓን፣ ኣብ ሓደ እንዳ ከይድካ ጥርዓን። ወ በዚ ገዛይ ከባቢ ኣይሓልፉን እዮም። እንዳ ፖሊስ ተኸድኩ፣ እንዳ ፖሊስ ተጠርዑ፣ ናቱ ሕጊ ኣለዎ። ዝኾነ ሰብ፣ ምናልባት ቅድሚ ሕጂ እውን ሓቢረ ኣለኹ። ዝኾነ ሰብ ኣነ ኣፍ ልበይ ነፊሐ ኤርትራ እየ ድብል። ኤርትራ ዝብል ሃገራዊ መንነት እየ ሂበዮም ኣነ። ኢትዮጵያዊ ድብል መንነት ኣይኮንኩን ሂበዮም። ነዚ ዝነብረሉ ዘለኹ ዓዲ ዘመክሓኒ ሃገራዊ መንነት እየ ሂበ። ብዛዕባ ኤርትራ ዓድኻን ህዝብኻን ኣይትዛረብ ዝብለኒ ሓይሊ፣ መለኮታዊ ሓይሊ የለን ኣብዚ ዓለም። እንተዝህሉ ነይሩ ቀደም ብሓሶት ዘይበጽሕዎ ቤት ጽሕፈት የለን። ዘይኳሕኩሕዎ ገዛ የለን። ቀሾም፣ ካህኖም፣ ዓለሞም ኩሎም ዘይኳሕኩሕዎ ገዛ የለን። ሕጂ ኩሉ ግዜ ሰብ ምናልባት ሕጂ እናሰርሕኻ ከለኻ ዕንቅፋት የለን ገለ ማለት ኣይኮነን። ግን ንዝኾነ ሰብ ኣነ ራዕዲ ተሮር ክፈጥረሉ ይደልን እየ። ተሓቲተ ድምልስ ግን በድራጋ ሰብ እየ። ሕጂ ናይዚኦም፣ ደቂ ዳሕረወይቲ ንበሎም እንታይ እዮም ዝገብሩ መስለካ እዚኦም? ሳምቡኦም ከምዚ ዝበሎ ኣለምሰገድ ሳምቡእ ናይ ወያነ እዮም ዘተንፍሱ። እቶም ቀንዲ ነዚኦም ንብሎም ዘለና ረቋሒታት ኣብ ክሳራ ዘእትውዎ ነዚ መንእሰይና ኸዓ እዚኦም እዮም። እዚ ሕጂ እንታይ ኮንካ ኢኻ ኢልካ ኣይምልስን እዩ። ትጋገ ኣለኻ ኢሉኒ። ሕራይ ኣነ ተጋግየ እስኪ በል ናትካ ኸዓ ኣስምዓኒ። ናቱ ክገብር ነይሩ ካበይ ከምጽእ? እንታይ ፖለቲካ ናቱ ጸርፊ? ከርእየካ እየ ኣብ ርእስኻ ኣለኹ ብእግርኻ። ብጎረቤተይ ኣይከይድ፣ ኣድራሻይ ብምሉእ ሂበ ኣይመጽእ፣ ዋላ ቴሌፎነይ ሂበ መጺኡ ኣይድውልን። ብቴሌፎነይ ከማን ክጸርፈኒ ይክእል። ሕጂ እንታይ እዮም እዚኦም ኩሉ ግዜ ነዚ ጸርፊ ንመን ኣልሚዶሞ እንድሕርና፣ ሕጂ እቶም ንኣሽቱ ኣሕዋትና፣ እቶም ደደንግጹና ማለት እዩ። እተን ንኣሽቱ ኣሕዋትና፣ እተን ደደንግጻና ማለት እዩ። ሓዳር ከይገብሩ ኣብ ጸርፊ፣ ሓዳር ከይገብሩ ኣብ ጸርፊ፣ ሞያ ከይሕዙ ኣብ ጸርፊ፣ ከይመሃሩ ኣብ ጸርፊ፣ ከይሰርሑ ኣብ ጸርፊ። ብሰንኪ መን? እዚኦም ከይዶም ገዛ ገዛ ከይዶም ብዛዕባ ኣውራጃ፣ ብዛዕባ ተቃዋሚ፣ ብዛዕባ ደጋፊ፣ እዚአን እተን ዕላማታት ናቶም ማለት እዩ። እዚ ዕላማታት እዚ እንታይ እዩ መጀመሪኡ? ሕጂ ንሰብ፣ ሰብ ካብ ጌግኡ ክመሃር ተፈጥሮኣዊ ባህሪ እዩ። ካብ ጌግኡ ዝተምሃረ ሰብ እንተሎ ግን እንታይ እዩ? እቲ ዝረብሕ ሰብ እዩ። ካብ ጌግኡ ዝረብሕ ሰብ ናይ ብሓቂ ምሁር ማስተር ዘብል። ወላ ኣብ ዝኾነ ማሕበራዊ ህይወት ፈትንዎ ናትኩም። ብዙሕ ግዜ ትጋገዮ፣ ቆጥቦ ንዑ፣ ተምሃረሉ። ስለምንታይ እየ ተጋግየ? ስለምንታይ ከምዚ ዓይነት ኣቢሰ? ስለምንታይ ነዚ ክቋጻጸሮ ዘይከኣልኩ? ሕተታ ንነብስኻ። ልቺ ጥፍኣዮ። ልቺ ጥፊእኻ ንነብስኻ ሕተታ። ቁልቁል ኣፍካ ደቅስ ኣብ ዓራትካ። ተደጋጋሚ ንስኻ ትፍጽሞ ጌጋ ግን ዘየርብሓካ እንተኾይኑ፣ ሓደ መዓልቲ ክልተ መዓልቲ ደይኮነስ፣ መዓልታዊ ኣብ መዓልቲ ሓደ ፍርቂ ሰዓት ነብስኻ ሕተታ። ካብቲ ኩሉ ዘሎ ጸላም ትወጽእ ኢኻ። እቲ ልቺ ጠፊኡ ዘሎ ባዕሉ እቲ ህይወትካ ክበርህ እዩ። ስለዚ ካብ ጌግኡ ዝመሃር ሰብ ማስተረብል እዩ። ሕጂ ንሰብ ኩሉ ግዜ ካብ ጌግኡ ዝመሃር ሰብ ከ እንታይ እዩ? ካብዚ ንብሎ ዘለና ሕጂ ክሳራ ናይ ቆይቁ፣ ክሳራ ናይ ደርፊ፣ ክሳራ ሃለውለው፣ ክሳራ ከሪኤካ እየ፣ ክሳራ ቆርጸካ እየ፣ ክሳራ ከቃጽለካ እየ፣ ካብዚ ክትወጽእ ኣለካ። ሕጂ እዚ ኸኣ እዩ እቲ ቀዳማይ ንዓና ናብዚ ደረጃ እዚ ዘብጽሖ መንእሰያትና ክሳብ ሕጂ ንጌጋታትና ዘይተምሃርናሉ ዘለና። ዝኾነ ሰብ ኣነ ዋላ ተቃዋሚ ክድውል ይኽእል እዩ፣ ዋላ ሕጂ እውን ክበኩም ይኽእል እዩ ዕድል። ንምንታይ እዩ እዚ ሕጂ ኩሉ ግዜ እቲ ዝገብሮ ዘሎ ዕላማታት ወይ እቲ ዝሰርሖ ዘሎ ዝኾነ ሰብ ናቱ ኣርኣያ ኣሎ ድዩ? ሕጂ እቲ ሕቶ እዚ ዝረኣኹሞ ትጋገ ኣለኻ ኢሉኒ። ጽቡቕ ሰብ እንድየ። ኣነ እኮ ኣምላክ ኣይኮንኩ፣ ኣነ እኮ ረቢ ኣይኮንኩ። ሰብ እየ ተጋግየ፣ እወ፣ እስኪ ናቱ ኸኣ ክምህረና ኣለዎ። ሕጂ ንዓና ክርድኣና ይግብኦ ነይሩ ዶ? እወ። ንዓና ክርድኣና ዝኽእል ዓቕሚ ኣለዎ ድዩ? ዕድለኛ እንድያ ህዝባዊ ግንባር። ብዘይካ ኣብ ዘይመዓልቶም ዝተወልዱ ኮለል ዝብሉ ዝጻረፉ እንተዘይኮይኖም ቁም ነገር ዘለዎ ሰብ ርእየ ኣይፈልጥን እዩ። እቲ ቁም ነገር ዘይብሎም ሓደ ካብዚ እዩ። ናቱ ክምህር ይግብኦ እዩ እኮ። እቲ ዕድል ተዋሂቡ ኣሎ እቲ መስመር። ስምዑ ህዝቢ ኤሪትራ፣ ንሕና ከምዚ ኣሎ ብኤሪትራ፣ ንሕና ከምዚ ጸጊምና፣ ንሕና ከምዚ ሸጊርና፣ ንሕና ከምዚ ኢና፣ ከምዚ ኣጋጢምና፣ ከምዚ ኣጋጢምና። ኣነ ፈልጠካ እየ ካብ ኩስቶ ትሒዝካ፣ ትፈልጠኒ ከም ጨው ትፈልጠኒ ግን፣ ጸሊም ግን ኣይትረኽበለይና። ሕጂ ትፈልጦ ስለ ዘሎ ዝኾንካ ሰብ ትፈልጦ ኢኻ። እዋ፣ ካብ ተሰነይ ሓሊፈ ናበይ ክኸይድ ደልዩኒ? ካብ ኤርትራ ሓሊፈ ናበይ? ወዲ ተንቤን ክኸውን ደልዩኒ? ሕጂ ፈልጠካ እየ፣ ከርእየካ እየ፣ ፈልጠካ እየ፣ ከርእየካ እየ። ሕጂ ኣብ ዓዲ ለመና ኾንካ ንሰብ ኣይትጸርፎን ኢኻ። ኣብ ዓዲ ለመና ኾንካ ንሰብ ኣይትፍክረሉን ኢኻ። ንስኻ ናትካ ግበር። ነዚ ግዜኻ ተማሃረሉ፣ ንግዜኻ ተጠቐመሉ ኢና ንብል ዘለና። ኣርእስትና እውን እኮ እሱ እዩ። ኣነ ዝኾነ ተቃዋሚ እየ ድብል ይደውል እኮ፣ ወላ ሕጂ ዝኾነ ሰብ ተቃዋሚ እየ ድብል ይደውል። ንምንታይ እየ ይደውል ድብል ዘለኹ ኣነ? ሕጂ ናቱ ጌጋ እንታይ ምዃኑ እንድሕር ዝፈልጥ ኮይኑ ነቲ ጌግኡ ክመሃረሉ እዩ። ዘይፈልጥ ተኾይኑ ኸ ገና ኸዓ ሕጂ ክህውትት እየ፣ ኣበይ ዓድኻ ክጅምር እዩ። ካብዞም ካበይ ዓድኻ እኮ እዩ፣ ካልእ እኮ ስራሕ ኣይብሉን። መራኽብ ወግኦም ገዛ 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 ከይዶም ቆልዑትና ኣሕዋትና ኣባላሸሞም ዘለዉ። ኣውራጃ ኣይፈልጡ፣ ዓሌት ኣይፈልጡ፣ ሃይማኖት ኣይፈልጡ፣ ዝኾነ ዘይፈልጡ ኣብዚ ምስ መፁ ፋሕፋሕ ኣቢሎሞም ንመንእሰያት። ትሓዝኑ ትኾኑ ኢኹም። ንግሆ ሰዓት 6 ወዲ 18 ዓመት ቢራ ክሰቲ ጸንሓካ ትሓዝን ዶ? ወዲ 18 ዓመት ቆቢዕ ክሰቅል ኢኻ ትጽበዩ። እሞ ኸኣ ኣብዚ ዓዲ ዲሞክራሲ መጺና፣ ኣብ ዓዲ ሰላም መጺና እንዳበለካ። ጓል 15 ዓመት ቆቢዕ ክትጽበያ እናት ቆልዓ ጅረሎ ክትደፍእ ትጸንሓካ። ወይ ከዓ ሕብሪ ጌራ ኣፍንጫ ተሰቒላ ትጸንሓካ። ኣይትሓዝኑን በዚ? ካልእ ኢኻ ትጽበየሉ፣ እዚ ኩሉ ባሕርን ሰሃራን ሰጊሩ ሰብ። ሕራይ እቲ ልዕሊ ዕድመ እኮ ልዕሊ ዕድመ እዩ። ብጀካ ስራሕ ካልእ የብሉን ህይወት። ንኽመሃር ዕድመ የብሉን፣ ንኻልእ ገለ ገለ ኣብ ስራሕ ጥራይ ቆልዑ ኣለዎ፣ ካልእ ስድራ ኣለዎ፣ ካልእ ደለ ኣሎ። እቲ ትሕቲ ዕድመ ግን ተማሂሩ ቁም ነገር ክገብር ዝግብኦ፣ ሞያ ክዓጥቕ ዝግብኦ፣ ኣብ ካልእ ስራሕን ሃተምተም ዝብሎ፣ ኣብ ከምዚኦም እትዮሞ። እቲ ዝዛረብ እንደሎ እኮ ሰብኣይ እኮ ክምልስ እኮ እዩ ጸኒሑ ባዕሉ። እዚኦምን ወዲ ከምዚኦምን ግን ይጠቕሙና ድዮም እዩ ትሕቶ ሕጂ? ኣይጠቕሙናን እዮም እዚኦም። ሕጂ ነቶም ንኣሽቱ እየ ዝብል ዘለኹ እዚ መልእኽቲ። እቶም ብኣየር ዝመጹ እውን ከለዉ እዮም። እቶም ብኣየር ዝመጹ ኣለዉ እኮ እዮም። ከም በዓል ዓንዲ ብርሃን ወልደገርግሽ ብኣየር መጺኡ ሚልዮናት ዶላራት መንግስቲ ኤርትራ እውዶ እዩ፣ ህዝቢ ኤርትራ እውዶ እዩ። ኣብዚ መጺኡ ግን ናይ ኣውራጃ ሰራያ ጎስጓስ ይደካ እዩ። እዚ ሓቀኛ እዩ ታሪክ እዚ። እሱ ሕማሙ ኣበይ ተሓቢኡ ኣሎ? እሱ ኣብ ኣውራጃ ሰራያ። ኣውራጃ ሰራያ እንታይ እያ? ንኣውራጃ ሰራያ ይጠቕማ ድዩ? እዚ ኸ ኣይጠቕማን እዩ። ተመልከተለይ ኢሉ ጥይታ እንዳመንጠላ ወያነ እንታይ ገይርዋ ድዩ? መሬታ ተዘሚቱ ከሎ እንታይ ገይርዋ ድዩ? ንኣውራጃ ሰራያ እንታይ ገይሩ? መጽሓፉ ክሸይጥ መሕብኢ ክረክብ ኣሎ ኣብ ኣውራጃ ሰራያ። ጀነራል ተኸስተ ምንታይ ኣትዩ? ኣብ ኣውራጃ ኣከለጉዛይ። መስፍን ሓጎስ ኣበይ ኣትዩ? ኣብ ኣውራጃ ሓማሴን። እዚኦም ሕጂ ንርእሲኦም ዘይኮኑ ንሰብ ኣይኮኑን። ኣውራጃዊ ዝሓስብ ሰብ ከዓ ብህይወቱ ከሎ ዝሞት ረሲእ ሰብ። እዚ ነብሲ ወከፍ እየ ድብል ኣነ፣ ዋላ ደጋፊ ኹን ዋላ ተቃዋሚ። መጀመርያ ክትፍውሶ ዘለካ ሕማም ንስኻ ቅድም ሕማም ናትካ ክትኣሊ ኣለካ። እዚ ሓንሳእን ንሓዋርን መድሃኒት ክታበት ዝተኸትበ ኣውራጃን ሃይማኖትን ኣብ ኤርትራ ባይታ የብሉን። ንስኻ ከም ኤርትራዊ እመን፣ መን ኢኻ ኤርትራዊ እየ በል። መሓል ስጋ መን ስጋ ኤርትራ በል። ካልእ ወላ ሓንቲ ንዓኻ ኣብዛ ዓለም ካልእ ኣይጠቕመካን። ዝጠቅም ነይሩ እንተዝኸውን ኣቦታትና ቀደም ኣብ ጀብሃ ምስ ተጠቐምሉ። ቆላማ ደጋማ ተባሂሎም ዝረኣኹሞም ብመስሊም ዶ ብመንዓምር ዶ ብመታሕት ዶ ብደቂ ከበሳ ዶ ብጥይት ተመናጢሎም። ብሉጻን ሕሩያን ኣሕዋትና ከፊሎም። ኣይጠቅምን ስለ ዝኾነ ህዝባዊ ሓይልታት ካብኦም ተፈንጭሉ ስጋ ኤርትራ ኢልካ ምሓል እዩ። እስላማይ ክስታናይ። ኣይትበል፣ ዓወት ንሓፋሽ በል ኢሉ። ተጠቒሞምሉ ዶ? ወ ሓደ ኣካል ሓደ ተምሳል ኮይኑ። ኣውላድ ዓጀ ሓተ ንኹን ክብል ከሎ ኣቦና ሸኽ እብራሂም ሱልጣን እኮ ስቕ ኢሉ ኣይኮነን እኮ። ንሕና ሓደ ኣካል እንተኾይና ኢና ንጸላእና ንስዕር። ስለዚ ወዲ ጎንደር እየ፣ ወዲ ጎጃም እየ፣ ወዲ ዓድዋ እየ፣ ወዲ ተንቤን እየ፣ እዚ ሕቶ ኣይኮነን። ንሕና ብኸምኡ ነዋጻና ኣየዋጻናን። ስለዚ ነፍሲ ወከፍ ኤርትራዊ ንሕና ክንፈልጦ ዘለና ማለት እዩ፣ ከም ሰባት፣ ከም ደቂ ሰባት ኩሉ ግዜ እቲ ክንጥቀመሉ ዝግብኣና መጀመርያ ንሕና ካብ ኩሉ ሓራ ክንከውን ኣለና። ካብ ሃይማኖት ሓራ፣ ካብ ፖለቲካ ሓራ። ስኻ ሕርያ ፖለቲካ ንዓድኻ እምበር ናይ ወያነ ቁስትና ሓጺብካ ሓጺብካ ንህዝቢ ኤርትራ ኣይትጠቕሞን ኢኻ። ንወያነ ዝደለዮ ሓሳብ ኣብ ኣስመራ ክተፈልፍሎ ወይ ኣብ ኣኮሎ ግዜ ኣብ ሓማሴን ክትእትዎ ኣይግባእካን። ዝኾነ ኤርትራዊ ክፈልጦ ዘለዎ ዝኾነ ሓደ ተቃዋሚ ከዓ ደዊሉ ኣሎ። ሃሎ ዘሚካኤል። ሃሎ ዘሚካኤል፣ ከመይ ውዒልካ? ሰላም ድዩ? ጽቡቕ ጽቡቕ፣ ከመይ ኣለኻ? ደሓን ዶ? ደሓን፣ ትከታተለኒ ኣለኻ መስለኒ። እወ እወ፣ ይከታተለካ ኣለኹ። ሓራይ፣ ኣብዚ እንታይ ትበና ርእይቶኻ? ርእይተይ ስሕተት ኣለካ። ሓራይ፣ ጽቡቕ፣ ክህልዎ ንኽእል ሰብ እንድየ። በል ቀጽል ናትካ። ኣብ ጌጋኻ እንታይ መሲልካ? ህዝቢ ኤርትራ ተቓሊሱ ዝሃነጸ ውድብ እምበር ንህዝቢ ኤርትራ ዝፈጠረ ውድብ የለን። እንታይ ኢልካኒ? እንታይ ኢልካኒ? ዘይትፈልጦ ድኻ ትኣምን? እንታይ ኢልካኒ? እስኪ ድገመለይ። ንህዝቢ ኤርትራ ተቓሊሱ፣ ህዝቢ ኤርትራ እዩ ንውድብ ፈጢርዎ እምበር ውድብ ንህዝቢ ኤርትራ ኣይፈጥሮን እዩ ይብለካ ኣለኹ። ኣራይ፣ እዚኣ ክጽሕፋ እሞ። ረኪብካ ኣሎ። ዓብዪ ዓብዪ ጌጋ እዩ። ብጣዕሚ ዓብዪ ስሕተት። ነቲ ህዝብኻስ ባዕልኻ ተናሽዎ ትንዕቆ ኣለኻ፣ ነቲ ዝፈጠረካ ህዝቢ ማለት እዩ። ኦኬ፣ ንህዝቢ ኣይሃንጾን እዩ። ጽናሕ። ኦኬ፣ እዚ ሕጂ ናትካ እንዲ ሓቀይ። ካልእ ቀጽል። ዕድል ክበካ ሂበካ ከለኹ ቀጽል። ጌጋኻ ኣርመሉ። ሕራይ በል ሕጂ ኣብኡ ከለኻ ከስምዓካ ሕጂ። ጽን ኢልካ ስማዕ። እዚ ስኻ እንዲኻ ናትካ ሓሳብ ኢኻ ትገልጽ ዘለኻ። ሓሳብካ ጽቡቕ እዩ። ሓሳብካ ክትገልጽ ከኣ መሰል ኣለካ። ህዝቢ ኤሪትራ ቅድሚ ውድብ ህዝባዊ ግንባር ነይሩ ዶ ኣይነበረን? ነይሩ። ስለምንታይ ብጣልያን ክደሃኽ፣ ስለምንታይ ብእንግሊዝ ክደሃኽ፣ ስለምንታይ ብሃይለ ስላሴን ብደርግን ክደሃኽ ተፈሪዱ? ኣበይ ነይሩ ህዝቢ? ኣበይ ነይሩ? ይቃለስ ነይሩ። ኣበይ ነይሩ? ኣበይ ኮይኑ ይቃለስ? ኣብ ቃልሲ ነይሩ። መን? እቶም ህዝባዊ ግንባር ዝበሃሉ ህዝቢ ኤርትራ እዩ ወሊድዎም። ይቃለስ ነይሩ። ኣጋጣሚ ኮይኑ ናይ ዕድል ጉዳይ ኮይኑ ኣብቲ ናቶም ኣብ ናይ ህዝባዊ ግንባር ግዜ ተዓዊቶም። እምበር ኩሉ ግዜ ኣብ ቃልሲ ነይሩ ህዝቢ። እሞ ሕጂ እንታይ ኢኻ? ተረዲእካ ኣሎ፣ ንህዝቢ ግን ኣይተናእስ ይብለካ ኣሎ። ኣንታ ትግርኛ ዘይኮንካን ኢኻ ትሰምዕ ዘለኻ። ልዕለይ ንህዝቢ ኤርትራ ስኻ ትፈትዎ ኢኻ? እ? ኣነ ወዲ ህዝቢ ምዃነይ ትፈልጠኒ ዲኻ? ሕጂ ጸርፊ ማለት እንታይ እዩ? ምንእኣስ ማለት እንታይ እዩ? መጀመርያ ክትፈልጦ ስኻ ከም ሓወይ ክምዕደካ ማለት እዩ። እቲ ስኻ ትብሎ ዘለኻ ናትካ እንድዩ፣ ናተይ ከኣ ክምዕደካ። ተረዲኻኒ? ህዝቢ ብዘይ መሪሕነት ሽም ዘይብሉ ንህቢ እዩ ክትፈልጦ ዘለካ። መሪሕነት ህዝባዊ ግንባር ንህዝቢ ኤርትራ መድሕን ትንፋሱ ርሑ ህይወቱ እዩ። ብዘይ መሪሕነት ህዝባዊ ግንባር ከም ኣብ ንፋስ ዝተበተነ እዩ ህዝቢ። ከምኡ እንድሕር ኮይኑ ብዘይ መሪሕነታት ዝተዓወታ ዝኾነት ሃገር ወይ ዝኾነ ህዝቢ ከዓ ንገረኒ። መሪሕነት ህዝባዊ ግንባር ግን ዓይኒ እግሪ ትንፋስ ናይ ህዝቢ ኤርትራ እዩ። ሕጂ ነዚ ትግርኛ ናተይ እዩ ክትወሓጠልካ ክእል ዘይክወሓጠልካ፣ እቲ እስኻ ትብሎ ዘለኻ ግን እስኻ ተጋጊኻ ክትብለኒ ከለኻ ኣነ ኢኻ፣ ኣነ ተጋጊየ ተኣረም እብለካ ንዓኻ ተኣረም። ፍለጦ ቅድም ህዝቢ መን እዩ? ህዝባዊ ግንባር እውን ካብ ዕንጨት እምኒ እንተወለደ ማለት ኣይኮነን። ግን እቲ መሪሕነት ኢኻ ሕጂ እቲ መሪሕነት ብሉፅ ሕሩይ ንህዝቢ ብማዕርነት ብመሪሕነት ናቱ ኣዝዩ ረቂቕ ኣዝዩ ስነ ሓሳብ ናቱ ከዓ መለኮታዊ ሓይሊ እንድሕር ኮይኑ እቲ ህዝቢ ዕድለኛ እዩ ትብሎ። ክንደይ ሰውራ ተጀሚሩ፣ ክንደይ ሰውራ ፈሪሱ። ሰውራ ተጋድሎ ሓርነት ኤርትራ እውን ናይ ህዝቢ እኮ እዩ ነይሩ። እቲ መሪሕነት ግን ኣፍሪስዎ። ህዝቢ ክንደይ መይቱ? እወ፣ ብሰንኪ መን? ብሰንኪ መሪሕነት እዩ ዝበሃል። ስለዚ ኣብዚ ስኻ ኣርሞ፣ ካልእ ኣይብለካን እየ፣ ግን ኣርሞ። ያ፣ ብዙሕ ሰውራ፣ ብዙሕ ሰውራ ተጀሚሩ፣ ያው፣ ኣይፈጸመን እዩ። ነገር ግን፣ እቲ ህዝቢ ብዙሓት ጀጋኑ የፍሪ እዩ። ግን እቲ መንግስቲ ጀጋኑ ክሃንፅ ወይ ከዓ ጀጋኑ ከዕቢ ኣይከኣለን። መናእሰይ ኣብ መንገዛ ዓዶም ክመሃሩን ክሰርሑን ኣይከኣሉን እዮም። ኦኬ፣ ሕጂ ሓዝ፣ መምሃሪ ክጥቀመልካ ከለኻ ሓዝ። ሕጂ ሓቢቢ፣ ኣብ ኤሪትራ ቤት ትምህርቲ ኣሎ ዶ? ክስካብ 10ይ ክፍሊ። እወ፣ ሕጂ እስኻ ምናልባት ሕጂ፣ እወ፣ ንዓኻ እንታይ ድየ? ሕጂ እስኻ ኢትዮጵያዊ እንዲኻ፣ ትግራዋይ ማለት እዩ፣ ኢትዮጵያዊ እንዲኻ። ሕጂ ወላ ኢትዮጵያዊ ኹን፣ ግን ንምንታይ እየ ሕጂ ብዛዕባ ኣብ ትግራይ ዘሎ ቤት ትምህርትታት ክትገልጸለይ ትኽእል ዶ? ኣብ ትግራይ ዘሎ ቤት ትምህርትታት፣ ዩኒቨርሲቲ ኣሎ፣ ኮሌጃት ኣሎ። ኣብ ኤርትራ ግን ዩኒቨርሲቲ ክህሉ ከማና ብጻይና ህዝቢ ስለ ዝኾነ ዩኒቨርሲቲታት ክህሉ መንግስቲ ክህሉ ኣለዎ። ሕጋዊ መንግስቲ እዩ። እቲ ሕጋዊ መንግስቲ ንቕበሎ፣ ናይ ግን ከዓ ወታደራዊ ክኸውን የብሉን። እወ፣ ሕጂ እንታይ ኣሎ መሲልካ ዘሚንክኤል? ሕጂ ምናልባት ኣብ ትግራይ ዘሎ መሪሕነት እስኻ ኢኻ ትፈልጦ፣ ዲሞክራሲያዊ መሪሕነት ድዩ ኣይ ዲሞክራሲያዊ መሪሕነት ድዩ? ኣብ ትግራይ ዘሎ ቤት ትምህርትታት፣ ህዝቢ ትግራይ ተማሂሩ ድዩ ኣይተማሃረን? ብዝያዳ እስኻ ወደባት ኢኻ። ህዝቢ ትግራይ ኮሌጅ ኣለዎ፣ ዩኒቨርሲቲ ኣለዎ። ከምቲ ናትና ኸ ህዝቢ ኤርትራ ክህልዎ ኢኻ ትብል ዘለኻ። ጽቡቕ ሓላይ እንዲኻ። እዚ ሓልዮት ካብ ነፍሲ ወከፍ ህዝቢ ትግራይ ንጽቦ እዩ። ምኽንያቱ ህዝቢ ትግራይ ሓደ ሓላይ ህዝቢ ኤርትራ ክፍጠር ከሎ ዝተፈጥረ ህዝቢ ትግራይ እዩ። ሓቀይ እንዴ? ሓለይትና ኢኹም፣ ኣሕዋትና ኢኹም። ሓቀይ እንዴ? ሓለይትና ኢኹም፣ ኣሕዋትና ኢኹም። ምኽንያቱ ዘመትና ኢኹም፣ ቀተልትና ኢኹም፣ ሓረድትና ኢኹም። ካብዚ ንላዕሊ ሓልዮት ኣሎ ድዩ? ክሳብ ሕጂ ዝተዘምተ ገንዘብና ደይመለስኩም፣ ክሳብ ሕጂ ዝሰረቕኩሞ ንብረትና ደይመለስኩም፣ ክሳብ ሕጂ ብ90,000 ህዝብና ዝሰጎግኩሞ፣ እዚ ሕጂ ሓውኹም እዩ፣ ብሕብሪ ዓይኒ ዝሰጎግኩሞ ሓውኹም እዩ። ህዝቢ ኤርትራ ትምህርቲ ክህልዎ ተሓልዩሉ ኢኹም። ምኽንያቱ ከማኹም የለን ህዝቢ ኤርትራ ተሓልዩሉ። ኣብ ትሕቲ ሓቂ መጺኻ ዘሚካኤል። ሕጂ እንታይ ክብለካ ደልየ? ምናልባት ኣብ ትግራይ ክሰደልካ እየ ኣብዚ ፕራይቨት። ስጋብ ሕጂ ኣብ ገረብ ድመሃሩ ኣለዉ። ኣብ 21 ክፍለ ዘመን እየ ድብለካ። ኣብ ገረብ። ኣብ 21 ክፍለ ዘመን ጓል 2 ዓመት ትጓሰሱ። ኣብ 21 ክፍለ ዘመን ጓል 30 ዓመት ትጓሰሱ። ኣብ 21 ክፍለ ዘመን ምእንቲ 300 ሰብ ሓሪድኩም ትበልዑ። ኣብ 21 ክፍለ ዘመን ኣደ ስዉእ ተጓሒፋ ብኽሻታት ከኣ ኣብ ገንዘብኩም ኣብ ገዛ ተቐምጡ፣ ናይ ዓድዋ ክልል ማለት እዩ። ሕጂ እዚ እቲ ዲሞክራሲ ትብሎ እንድሕር ኮንካ፣ ዲሞክራሲ ናይ ትግራይ ኣብ ትግራይ ጥራይ ክነግስ ንዓኹም ንምርቐኩም፣ ይንገሰልኩም ንመዋእል መዋእል። ብዛዕባ ትምህርቲ ትብሎ ዘለኻ፣ እቲ ኮሌጅ ናትካ ትብሎ ዘለኻ፣ እቲ ትምህርቲ ናትካ ትብሎ ዘለኻ፣ ብቋንቋ ኣዲኡ እምበር ብቋንቋ እንግሊሽ ክዛረብ ዘይክእል ኮሌጃት ኣለኩም፣ ንፈልጥ ኢና። ተሰሪሑ እቲ ገዛ ቆቢዕ ዘለዎ መሊኡ ኣለኩም። ፍልጠት ዘለዎ ኣብ ትግራይ ኣሎ እንተ ኢልካኒ ግን፣ እቲ ፍልጠት ንዓኹም ጥራይ ንዘለኣለም ይንበርኩም። ፍልጠት ከም ዘየለ ኣብ ትግራይ ግን በዛ ኣጋጣሚ ከምቲ ናትኩም ኣይኮንናን ንሕና፣ ዋላ ክንውለድ ከለና፣ ነፍሲ ወከፍ ትግራዋይ ዝወዳደር ሓንጎል የብልናን። ካብ ማህፀን ኣዲኡ ክወልድ ከሎ ህዝቢ ኤርትራ፣ እቲ ዩኒቨርሲቲ ናይ ዓድዋ ዝተምሃረ እሱ ይመርሖ እዩ። ዝመርሖ ምዃኑ እንታይ እዩ እንድሕር ርኢኻ፣ ስምዓኒ ደሓን፣ ካብ ደደቢት ተሰኪሙ ንኣራት ኪሎ ዘብፅሐ ህዝባዊ ግንባር እዩ። ካብ ኣራት ኪሎ ቁልቁል ኣፉ ሸተተት ኣቢሉ ኣብ ሆቴል ዝወሸበ ህዝባዊ ግንባር እዩ። እዚ ብመን እዩ እንተልካኒ፣ ብብረት ኣይኮናን፣ ብብልሒ፣ ብርእሲ እዩ። ብርእሲ ኢና። ምኽንያቱ እቲ ኣፈጣጥራ ናይ ትግራይን ናይ ኤርትራን ክነግረካ ስለ ዝደለኹ እየ። ወዲኻ ዶ? ክደግም ኣንታ ከይሓፈረስ ክዛረብ ድዩ? ሕጂ ሕራይ። እንታይ ይገብሩ መስለኩም እዚኦም? ሕራይ፣ ሓደ ኸኣ ባሻይ ዝበሃል ዝብል ኣሎ እስኪ በል። ባሻይ ወዲ ኤረይ። ሃሎ። መርሓባ ሓቢቢ። ሰላም ድዩ? ኣበይ ደሎ ጓሓፍ ወዲ ጓሓፍ እዩ እዚ ኣብ ኣትዩ ዝተምሮ ዶ? ንፈልጦ ኮይና ብዓዶም ንሕና። ሓለፍቶም ኣየናይ እቲ ዲሞክራሲ፣ ኣየናይ እቲ ስልጣነ ዓዶም። ካብዚ ክትገልጾ ጸናሕካ ሓሊፎም፣ ካብ ስርቂ ሓሊፎም፣ ቆልዑ ሒዞም ደድሕሪ ታሽሙ ራስያ ፍራሲ ዝኣትዉ ሕብረተሰብ እኮ እዮም እዚኣቶም። ብዛዕባ ትምህርትናን ወይ ድማ ብዛዕባ ንሕና ናይ ዓድና ኣፍልጦን ክዛረብ ዕድል ከማን ክትህቦ ኣይነበረካን። ወድዛ ጓሓፍ፣ እፍሊ ጓሓፋት እዚኣቶም። ኣጆኻ ቀጽሎ፣ ኣብ ጎንኻ ኣለና። ኩሉ ንርእዮ ኢና። እቲ መድረኽ ከም ዝበልካዮ እዩ። እንታይ ኢልካዮ ኢኻ ትርእስቲ ጌርካዮ ዘለኻ? ውሕጅን ወይ ድማ ኣጽኒዕኻ ደይ ሒዘ ይተሓዝ ዕርፍን ለኪሞም እዮም ዝኸዱ ንቕድሜኻ። እዚኦም ከኣ ኣብ ምኻዶምን ኣብ ምልባሞምን ነዚኦም ምጥንቃቖም ጥራይ እዩ። ዳርጋ ተጎጊፎም ተጓሒፎም እዮም። ምጓሓፎም ስለ ዘይረፎም ኩሉ ግዜ ሓንቲ ጨዋ እንድሕር ማይ ኣትይዋ በለቕ በለቕ እናበለት ንላዕሊ ምስ ወፀት እያ መፃወድያ ትሕዛ። እቲ መፃወድያ ኣብ ዓንቀሮም ስለ ዘሎ ብዙሕ ነገር ክዛረቡ፣ ብዙሕ ነገራት ክስይቑ እቲ መደባት ተተሓሒዞሞ ስለ ዘለዉ ነዚ ክንዳለወሉ ከም ቀደምና ጥራይ ኣጆና ብዙሕ ኣይትገደሰሎም። ንሕና ደኣ እሞ ኤርትራ እንዳ እሞኒ ብዛዕባ ኤርትራ ክዛረብ ከመይ ድዮም ገይሮም ክዛረቡ ንፈልጦም እኮ ኢና። ኣበይ ዘሎ ዲሞክራሲ ናይ ዓድና? ኣብ ዓድና ኣይናይ ስርቂ ኣሎ፣ ኣይናይ ሓሶት ኣሎ፣ ኣይናይ ብልሽውና ኣሎ ኣብ ዓድና? በዚ ንኸይድ ሕብረተሰብ እዩ ዘለና። ኣብ ኣፍሪቃ ሙሉእ እቲ ዝበለፀን እቲ ዝሓሸን ኣመራርሓ ድዩ እቲ ዝሓሸ ሕብረተሰብን ኣበይ ኣሎ እንድሕር ኢልካ ኣብ ኤርትራ እዩ። ጭውነትን ድኽነትን ከዓ ኣለና። ጭውነትን ድኽነትን ከዓ ውዒሉ ሓዲሩ ከዓ ምስ ዘሎ ግዜ ከዓ ርኢኻ ኢኻ ካብ 160 ሃገራት ናብ 170 180 ሃገራት ብቆፅሪ ሓፍ ኢሎም ዝዋዕ ኢሎም ኣለዉ። ቀዳመይቲ ካብ ሙሉእ ዝኣስሙ ኮይና ኣላ ኤርትራ። እንታይ እዮም ብዙሕ እዮም ክዕገርግሩ እሞ ሄኖክ ሓወይ ብዙሕ ኣይትገደሰሎም። መርሓባ፣ እዚኦም መርሓባ ባሻ፣ ደቂ ማይ ጠለም ሻባይ። ንቕድሚት እዮም ዋላ ሓንቲ ሓቢቢ የሕሪቕኒ ከማን ክምልስ እኮ መሲሉ። ሓራይ፣ ቴንክ ዩ፣ ቴንክ ዩ ሻባይ፣ ቴንክ ዩ። ኦኬ ሓቢቢ፣ ሓራይ፣ መርሓባ። ቀጽል። ሓራይ፣ ኩሉ ግዜ ሕጂ ከማን ኣሎ እንዲዮም ሓደ ሓደ ንምንታይ ዕድል ዝህብ ዘሎ መሲልኩም? ምናልባት መፍትሒ እንዲ ናይ ህዝቢ እንዲዚ ሕጂ ክብረት ፍጹም፣ ክብረት ፍጹም። ሃሎ፣ ሄሎ። ክብረት። ሄሎ፣ ሄሎ። መርሓባ፣ ከመይ ኣምሲኻ ክብረት? ሰላም፣ ከመይ ኣምሲኻ? ሰላም? እግዚኣብሔር ኣምላኽ መስገን። ሰላም ዲ ኩሉ? ጽቡቕ፣ ኩሉ ሰላም። ክከታተለካ እንደ ጸኒሐ። ሓራይ፣ ቀጽል ክብረት። ሕጂ ኣብቲ ሓንቲ ርእስቲ ጥቕስ ኣቢልካያ ጸኒሕካ፣ ንእሽተይ ወለዶ ሲ ኣብ ኤርትራ ትምህርቲ የለን፣ ኣብ ኤርትራ ዲሞክራሲ የለን፣ ግዜኻ ውትድርና ዘጥፍእዎ ገለ እንዳበሉ ነቲ ዝረኸቦ ዲሞክራሲን ናይ ትምህርቲ ዕድላትን ይሓበሩሉ ኣለዉ፣ እቲ ንእሽተይ ወለዶ ማለት እዩ። ሕጂ እዚ ርእስቲ እዚ ብጣዕሚ ጽቡቕ ኣርእስቲ ኢኻ ተንኪፍካ ሎሚ። ብዝያዳ ብዝለዓለ ክትሰርሐሉ ኣለኩም፣ ኣጋጣሚ ስራሕ ስለ ዘለኹ ኣነ። ቴንክ ዩ ሓቢቢ። ኣጆኻ ቀጽለሉ። መርሓባ ክብረት፣ ቴንክ ዩ፣ ኣመስግነካ። ቴንክ ዩ። ሕራይ፣ ብዝያዳ ኩሉ ግዜ እንታይ ኣሎ መስለኩም? ሕጂ ኩላህና እንዲና ንሕና ኣብዚ ሕጂ ክንፈልጦ ዘለና መጀመርያ እዛ ኣርእስቲ ሎሚ እውን ኣይንዓጽዎን ኢና። ቀዳማይ ክፋል በዚ ክንውዲ ኢና። ንምንታይ ኢና እዚ ሕጂ ኣልዒልናዮ? ዝበዝሕ ሰብ ሕጂ ብፍላጥ ዘይኮነ ብዘይፍላጥ እጋገ። ንኣብነት እዚ ዘይሚንክኤል ደዊሉለይ ዝጸንሐ እሱ ይኮነን ትግራዋይ ምዃኑ ዝነግረና። ኣነ ባዕለይ ትግራዋይ ምዃኑ ዝፈልጦ። ሕጂ እቲ መፍለጢ ድሓን ንናትና ኣለና መዐቀኒ። ሕጂ እንታይ ኣሎ መስለኩም? ኣነስ ኤሪትራዊ እየ። ኣብ ዓድዋ ንምንታይ ከምዚ ኢልካ ትዛረብ ኢለ ኣብ እንዳ ላይን ናይ ተጋሩ ኣይኣቱን እየ። ዓድዋ ተሃሉ ትጭኖ ትሙት ብፋሕ ትበል እቲ ዝገበሩና እየ ዝዛረብ እምበር ብዛዕባ ምሕደሮኦም ንትግራይ ወላ ንምንታይ ኣድጊ ዘየመሓድሮም? እንታይ ከ ደብረፅዮን ማለት ኣድጊ ማለት እንታይ ማለት ድዩ? ኩሉ ሓደ እንድዩ። ደብረፅዮንን ዘይተምሃረት ዒልን ስዲ ሓደ እዩ። እሱ እንዲ ዝመርሖም። ሕጂ እሳቶም ግን እንታይ ዝገብሩ? ኤርትራዊ ኮይኑ ሕጂ ንሓልየሉ ንህዝቢ ኤርትራ። ሕጂ ራዩ ሓደ ካብቲ ምድንጋር እዩ። ንሕና ካብ ኦሪት ዘፍጥረት ትግራዋይ ሓሊልና ፈልጥ? ዝኾነ ኤርትራዊ ክፈልጦ ዘሎ ዋላ መበቆል እንተለካ መበቆልካ ፍለጥ። ዝኾነ ኤርትራዊ እየ ድብል ዘለኹ ኣነ። ኣነ ኣቦኻ ክኸውን ይኽእል እየ፣ ኣዴኻ ክኸውን፣ መርገፂኻ ጥራሕ ፍለጥ። ንስኻ ትኣምነሉ ዋላ ብትግራይ ክሳድካ ተቆረፅ ኪድ ኣይንፀላእካን ኢና። ብዛዕባ ኤርትራ ግን ምዝራብ ተሓሊቕካ ገለመለ ግን ነውሪ እዩ። ሕጂ እዚ ክብል ከለኹ ኣዴኻ ትግራዊት ክትኮን ትኽእል እያ። ብዛዕባ ትግራዊነት ናይ ኣዴኻ እንድሕር ትኣምን ኮንካ ሸረር ኢልካ ንዓድዋኻ ምኻድ እዩ። ሕጂ እቲ ሃገራዊ መንነት እንተቑርረካ ተኾይኑ ጎጃም ምኻድ እያ፣ ጋቢኻ ምኽዳን እዩ። ሕጂ እንታይ እየ ክብል ደልየ? ንሕና ግን እቶም ኤርትራውያን ኢልና ንኣምን ብሃገር ማለት እዩ። ኩሉ ግዜ ኣብ መንጎና ጸላኢ እንተዘየሎ ኤርትራዊ ንኤርትራዊ ተባኢሱ ኣይፈልጥን። ዋላ ብኩዕሶ እምኒ ደም ተዋፂና ኣይንፈልጥን ኣብ ኤርትራ። እስኪ ሓደ ሰብ ደምፃ ኣሎ የሎ። ኩዕሶ ብዛ ዓዲ ልክዕ ብድሩዓት መካይን እዩ ድሕሎ። ኣብ ኤርትራ ከምኡ ኣሎ። ዋላ ጎረቤት ንጎረቤት ክንበኣስ ከለና ብቃርሳ ዶ ብኩዕሶ ዶ ሰብ ምድራም ደም ኣሎ የለን። ተራእዩ ኣይፈልጥን እዩ። ሕጂ ኣብዚ ሜድያ ደኣ እንታይ እዩ ኮይኑ ነውፂ ኮይኑ ተፈጢሩ እንድሕር ኢልና፣ ሕጂ እቲ መጀመርያ እቲ ንቑሕ ሰብ በሊሕ እንድሕር ኮይኑ ጸላኢ ክፈልጥ ኣሎ ቅድም። ንኣብነት ኣብ ግንባር እንድሕር ኣለኻ ሲ እንድሕር ደብዳብ በዚሑ በቲ ጥቓኻ ብቕድሜኻ ብድሕሬኻ ተኮይኑ ከባቢኻ ኢኻ ትፍትሽ። ምክንያቱ ንዕኡ ዝሕብር ኣስተኳሽ ኣሎ። ኣልዕል ኣቢሉ ንየማን ንጸጋም ክንድዚ ሜትሮ ክንድዚ ሜትሮ ኣይብሎን እዩ፣ ኣብ ርሑቕ ኮይኑ። ኣብ ጥቓኻ ግን ኣስተኳሽ ኣሎ፣ ከባቢኻ ክትፍትሽ ኣለካ። ምኽንያቱ ዝሓለፈ ወራራት ብኸምኡ እዮም ዝርከቡ። የማንካ ጸጋምካ ብድሕሬኻ ክንድዚ ሜትሮ ክንድዚ፣ ሽዑ ከባቢኻ ምስ ረኣኻ ሓደ ዓጋመ ጸንሓካ ኣብኡ ተሸጒዑ እዩ። ሓለዎ እኒኤ ካብ ስሩ ንቕድሚት ድማ 100 ስደዳ ንድሕሪት ድማ 100 ስደዳ ክብል ጸንሓካ ሓደ ተንቤን ማለት እዩ። ሕጂ እዚ እንታይ እዩ? ከባቢኻ ክትፍትሽ ኣለካ። ስለምንታይ ቆይቁ በዝሕ ኣሎ ኣብዚ ሶሻል ሚድያ? ስለምንታይ ከምዚ በዝሕ ኣሎ ንዓቢ ቆይቁ እንድሕር ኢልካ፣ ኩሉ ሕጂ ከምዚ ኢሉ ዝጸንሐ ዘሚካኤል ኩሎም ኤርትራዊ ኮይኖም እዮም ዝዛረቡ። ሕጂ ንሰብ ጸሊእካዮ ኣይኮንካን። መሕወስታ ኣለዎም ዶ እንድሕር ኢልና ኣለዎም። ኣየኖት እዮም እቶም መሕወስታ ናቶም? እቶም ኣንፈቶም ዘይፈልጡ። ካብ ኤሪትራ ወፂኤ ኣብዚ ዶላር ክሓፍስ ኢለ እሞ ዶላር ኣይኮነንሲ ወረቐት ኣይረኸብኩን እንድሕር ኢሉ ይሓርቕ ሰብ። ክንደይ ደቂ ሃብታም ዝነበሩ ኣብዚ መፂኣ ትሓርቕ እኳ ትጭነቕ። ኣቦኣን ኣዲኣን ማንካ ገይራ ተኾልሳ ዝነበረት ኣብዚ መፂኻ ሰሪሕኻ ብላዕ ምስ ኮነ ጨንቃ። ብሰንኪ እዚ ዲክታተር ስርዓት የብለካ ሕጂ። ሕጂ እዚ እንታይ እዩ? ንስኻ ኩሉ ግዜ ስምዒትካ ክትቆጻጸር ኣለካ ቅድም። ናብኡ ከእትወካ ዝኸኣለካ ቅድም ንስኻ ክትፈልጥ ኣለካ። ሕጂ ንሕና ኩሉ ግዜ ኤርትራውያን ኣብ ውሽጥና ጸላኢ እንተዘይህልወና፣ ንሕና ደባእስ ናይ ተቃዋሚ ናይ ደጋፊ የብልናን። ንመንግስቲ ኤርትራ ይቃወሞ እየ ድብል ኤርትራዊ የለን። ኣነ ማይክ ክበኩም ይቃወሞ እየ፣ ምኽንያት ግን ከምጽኣለይ ኣሎ። እወ፣ ቃወሞ እየ፣ ምኽንያት ከምጽኣለይ ኣሎ። ምኽንያት መቃወሚ እንተምጺለይ ኣነ ሰምዖ። ኣይተመርዓናን። እወ፣ ኣብዚ መጺኻ ከተመሪዕኻ ዲኻ? ገንዘብ የብልናን። ኣብዚ መጺኻ ገንዘብ ሒዝካ ዲኻ? ጨጉሪ ተለኸናን ስርዕ ጢቕኒ ቁልፊ ደይ ነበረኒ ቁልፊ ገይርለይ ዝባኹ እምበር ክትብለኒ ትኽእል ኢኻ። ብርግጽ ቁልፊ ዘይነበረ ቁልፊ ድገብር መሪሕነት ኣለና። እዚ ሓቂ እዩ። ወዲ ሻሂ ወዲ ማማ ዝነበርካ ሰጥ በል። ሰብኣይ ኢኻ ስሬኻ ዕጠቆ ቁልፍኻ ግበር ክብለካ ክእል። ምኽንያቱ ካብ ሰበይቲ ድፈሊ ቁልፊ። ሰብኣይ ብዘይ ቁልፊ ድዓጠቕ ኣሎ ድዩ? ሰበይቲ ናታ እዩ። ሰብኣይ መለለዩ ካብ ስረ እንድሕር ኮይኑ ቁልፊ እዩ። ህዝባዊ ግንባር ንሓደ ቁልፊ ዘይነበረ ቁልፊ ድዕጠቕ መንግስቲ። መለስ ዜናዊ እንታይ ኢሉ? እቶም ናይ ሳሕል ጨጓራ ዳንጋ ከምኦም ይኣይ ክሰርሕ ኢሉ፣ እቶም ናይ መዓርን ናይ ብሽኩትን ክብለና ከሎ፣ ኣየኖት እዮም እቶም ናይ መዓርን ብሽኩትን? ኣየኖት እዮም? እሶም እዞም ሕጂ ዘለዉ ጨጓራ ዳንጋ ኮይኖም ዘለዉ። ሕጂ ህዝባዊ ግንባር እንታይ ይሰርሕ? ሰብ ይሰርሕ። ቁልፊ ዘይነበረ ቁልፊ ዕጥቕ። ወኻርያ ዝነበረ ኣንበሳ ገብር፣ ሕማቕ ዝነበረ ንፉዕ ገብር፣ ድኹም ዝነበረ ሓያል ገብር። እዚ እቲ መሪሕነት ህዝባዊ ግንባር። እዚ ገበን እንድሕር ኮይኑ፣ ወላ 10000 ገበን ይኹን፣ ብኡ ክትቃወም እንድሕር ኮንካ፣ እስኻ ኢኻ ነብስኻ ትቃወሞ ዘለኻ። ካልእ እንታይ እዩ ገይሩ? ኣብ ኤርትራ ትምህርቲ የለን። እዚ ፍልስፍና ናይ ዓጋመ። ልዕሊ ኤርትራ ሃገር ተምህር ኣፍሪቃዊት ሃገር የለን። ግደፍዎን እሞ ዘን ኢትዮጵያ፣ እዚ ኣብ ጥቓና ዘሎ ሱዳን የለን። ካልእ ኣብዚ ዘለናዮ ጀነሬሽን ሕጂ ህዝባዊ ግንባር ንኩሉ ፋሲሊቲ ናይ መንግስቲ ናይ ህዝቢ ባዕሉ ይምውሎ። ስለዚ ህዝቢ ኤርትራ ድዩ ድግፍ ዘሎስ መንግስቲ ኤርትራ ይድግፍ ዘሎ? ህዝቢ ኤርትራ መንግስቲ ኤርትራ እዩ ንመንግስቲ ዝገብሮ ዘሎ። ካልእ ከምዚ ሕጂ እቲ ትግራዋይ ዝበለኒ ተጋጊኻ ኣለኻ። እንታይ እየ ተጋግየ? ነቲ ህዝቢ ሳይተናሽዎ። ኣየናይ እቲ ህዝቢ ደናሽዎ? እዚ ትግራዋይ ልዕለይ ንህዝቢ ኤርትራ ሓልዩሉ ኣይኮነን። እንታይ ዳ ኣይፈልጦን እዩ እቲ ትግርኛ። ትግርኛ ተዛረበ ሪኹሞ ትግርኛ ኣላ ድያ ኣብ ትግራይ? ዓድዋ ስለምንታይ ተጋሩ ካብ ዓድዋ መፂኦም? ካብ ኣራት ኪሎ መፂኦም? ስለምንታይ ካብ ናዝሬት መፂኦም ተጋሩ? ስለምንታይ ኣብኡ ተሓዲግና ግራትና ኢሎም? ህዝቢ እንድዮም። ክንደይ ሚልዮን? 10 ሚልዮን ህዝቢ ትግራይ ኣብኡ ነይሩ ዓዲ ኣምሓራ። እንታይ ኮይኑ ሃዲሙ መፂኡ? በዚሑ ውሒዱ ኣይኮነን። መሪሕነት ስለ ዘይብሉ። መሪሕነት ናቱ እንታይ እዩ? መሪሕነት ሰራቒ፣ መሪሕነት ሓሳዊ፣ መሪሕነት ቀጣፊ። እዚኦም እዮም እቶም መሪሕነት ናይ ዓድዋ፣ መሪሕነት ምንዝርና፣ መሪሕነት ዓሌት። ሕጂ እዚ መሪሕነት እዚ ነቲ ህዝቢ ትግራይ እንታይ ገይርዎ? ሓይሊ ክኾኖ ይክእል እዩ። ኣብ 21 ክፍለ ዘበን ጎብለል ናይ ፖለቲካ እንድሕር ኣሎ፣ መሪሕነት ህዝባዊ ግንባር ጥራይ። ጎብለል ናይ ዓለም፣ ናይ ኣፍሪቃ ይበልኩኹም፣ ናይ ኤሽያ ይበልኩኹም፣ ጎብለል ናይ ዓለም። ኣብራኽ ጸላእቱ ሓምሺሹ፣ ሓሞት ጸላእቱ ኣፍሲሱ፣ ዘውዲ ጎብለል ናይ ሓርነት፣ ዘውዲ ጎብለል ናይ ተዓዋትነት ደጥርየ እንተሎ፣ ህዝባዊ ግንባር ንዲሞክራስን ፍትሕን እዩ። ኣቦይን ኣደይን ኮይኖም ግን ኣይኮንኩን። ብርግጽ ኣቦይን ኣደይን እዮም፣ ትንፋሰይ ሩሐይ እዮም፣ ግን እቲ ሓቂ ክዛረብ እንድሕር ኮይነ፣ ዋላ ኣብ ካልእ ነይረ እንተዝኸውን፣ ልዕሊ መንግስቲ ኤሪትራ ካልእ ፖለቲካ ኣሎ ኣብዚ ዓለም እንድሕር ትብለኒ ኮይኑ፣ ልሙስ ፖለቲካ እዩ። ከምዚ ናይ ወያነ ጓሎም ድዕምፁ ኣብ ኣዲስ ኣበባ ናብ ሓደ ኣሎን ኢሎምኩምሲ፣ ኣብዚ ዜና ዝሰማዕኽዎ እየ። ካብ ኣቦአን ዝተዓመፃ፣ ካብ ኣሕዋተን ዝተዓመፃ፣ ካብ ኣቦሓጎአን ዝተዓመፃ ደቂ ኣንስትዮ። ክልተ እንዳ መእለይ ናይ ደቂ ኣንስትዮ ኣሎ። ቆልዑት ካብ ኣቦአን ካብ ኣሕዋተን ዝወለዳ ማሕበር ኣሎ። ነዚ ማሕበር እዚ ሓደ ማሕበር ኣሎ ኣብ ኣዲስ ኣበባ ዝዓበየ ማሕበር፣ ሓደ ከዓ ማሕበር ኣሎ በቲ ሃረር ዶ ገለ ድበሃል። ሕሰቡ፣ ኣብ 21 ክፍለ ዘመን ካብ ሓብቶም ዝወልዱ፣ ካብ ኣዲኦም ዝወልዱ፣ ካብ ደቂ ጓሎም ዝወልዱ ኣብዚ ዘመን እዚ ኣበይ ድሎ? ኣብ ዝተምሃረ ሕብረተሰብ? ኢማጂን፣ ብኻራ ሓሪድካዮ ትግርኛ ክዛረብ ዘይክእል ሕብረተሰብ እኮ። ቋንቋ ወላ ሓንቲ እኮ እዩ ዘይፈልጥ። ካብ ኣዲኡን ካብ ሓብቱን ወልድ ኣብዚ ዘመን እዚ። እዚ ምሁር ናይ ዩኒቨርሲቲ ኣለኒ ንብለካ ትግራዋይ። ከይዱ ኣዲስ ኣበባ ኣብቲ ካምፓኒ፣ ኣብቲ ድብለካ ዘለኹ ማሕበራት ኣሎ። ከይድ ንሃረር ኣብኡ ኣሎ ዘይተኣደን። እዚ ክብለኩም ከሎ ልዕሊ ሓደ ክንደይ እሞ ክብለኩም እየ። ብኣማኢት ኣሽሓት ዝቁፀር ህዝቢ። ልዕሊ 20 30 ሽሕ ኣብ ሓደ ትካል ኣሎ። ብሕዋተይ፣ ካብ ኣቦሓጎይ ወሊደ፣ ካብ ሓብተይ ጥንሲ ሰዲደ፣ ካብ ኣቦይ ጥንሲ ሰዲደ፣ ካብ ከምዚ ገይኑ ኣቦይ ድንግልና የፍሪስኒ፣ ኣቦይ ከምዚ ገይርኒ፣ ከይትነግሪኒ ክሓርደኪ ኢልኒ። እዚ እኮ እዩ ድሎ ኣብ ህዝቢ፣ ኣብ ናይ ትግራይ። ስርዓት ናይ ትግራይ እዚ እዩ ድምህር። ህዝብና ኸ፣ መንግስትና ኸ እንታይ ድምህር? ነዚ ቁልፊ ዘይነበሮ ቁልፊ ዕጥቕ። ነቲ ሓጋዚ ዘይብሉ ሓጋዚ ኾኖ፣ ኮሌጃት ከፊቱ ባዕሉ ብገንዘቡ የምህር፣ ባዕሉ ይምግብ፣ ባዕሉ ስረ ዕጥቕ። ንጓልና ንወድና። መን ኢኻ ሎሚ ንጓል ትጥንቅፍ ኣብ ኤርትራ? ዕምርኻ ዝሓፀረ? ገዛ መፍትሒ የብሉ። ኣነ ስጋ ሕጂ ኣደይ መፍትሒ ገዛ ገይራ ሪአ ኣይፈልጥን። መፅአ ገዛ ብመፍትሒ ተዓፂኒ ኣይፈልጥን። ኣብ ገዛ ኣብ ኤርትራ ስጋ ዝነበርኩ የላን ኣደይ መፅአ ገዛ መፍትሒ የብሉ። ዋይ መፍትሒ ዘይብሉ መን ክቐርቦ? ኣብ ትግራይ መፍትሒ ዘይብሉ ሲ እታ ሰበይትኻ ከማን ገዲፍካ እየ ትኸይድና። ሓደራ እማ ኣብ ስሩ ክኸይድ ኣለኹ ኣተ መሓሪ፣ ኣቶ ግርማይ ገሽ ኣለኹ እማ ሓደራ ገዛ ብሎ። ሓደራ ገዛ ማለት ንሰበይቲ ይሓልወለይ ማለት እዩ። ካልእ ወላ ሓንቲ ይብሉ። እዚ ሕብረተሰብ እዚ ሕጂ ምስ ናትና ክመሳሰል ኣይክእልንን። ኣብዚ እዚኣ ሓንቲ ትገብርዋ እንታይ እዮም? ኣብ ውሽጢ ኸ ኣትዮም ኤርትራዊ ተመሲሎም፣ "ንሕና እኮ ከምዚ ኢና፣ ንሕና እኮ ከምዚ ኢና፣ ንሕና እኮ" ላህጃ ሕጂ ናይ ኮሎግዛይ ኣሎ፣ ናይ ሰራይ ኣሎ፣ ናይ ሓማሴን ኣሎ። ብላህጃ ሰብ ገንን ግን ኣለና ናትና መስርሒ። ግን ብከምዝን ወዲ ከምዝን ህዝቢ ኤርትራ ከቕልበሉ ዘለዎ እዚ መንእሰይ ናብ ዝመፅኡ ምያ ዘይብሉ ዝገበሮ እንተሎ ሓደ ኣብ ውሽጥና ፀላእቲ ስለ ዝገበርና ብስምና ዝሽቁጡ ከዓ ብዙሓት ስለ ዝነበሩ፣ ሕጂ ግን ካብዚ ዝሓለፈ 9 ዓመት 10 ዓመት ኣይኮነን እንታይ ጌርና ንምሃር ከዓ ኣብ ናይ ፅባሕ ፕሮግራምና ክንምሃር ኢና። ኣብ ናይ ፅባሕ ፕሮግራም ከዓ ክህልወና እዩ። ሎሚ ፅን ኢልኩም ዝሰማዕኹምና ኣዝየ የመስግነኩም፣ ኣዝየ የኽብረኩም። ዝኾነ ሰብ ግን ሎሚ ዝተጋገዮ ከብክዮን ከጉህዮን የብሉን። ሎሚ ዝኣበሶ፣ ሎሚ ዝኸሰሮ ግዜ ከብክዮ የብሉን። ፅባሕ ኣሎ። ሎሚ ተሪርኒ እንተኢሉ ሰብ ፅባሕ ክፈኩስ እዩ። ሎሚ ፀልሚትኒ እንተኢሉ ፅባሕ ንግሆ ክበርህ እዩ። ሰም ምብላ ዓይንኻ ቋሕ ኣብሎ። ዓለም ከምኡ እያ። ሽግር ፀልማት እዩ። ቋሕ ኣቢልካ እንተሪኢኻ ከምኡ ኸ ርሃዋ ኣሎ። ዓይንኻ ሰም ኣብሎ፣ ፀልማት እዩ። ክፈቶ ድሕሪ ሓደ ደቂቕ ብርሃን እዩ። ዓለም ፈተና ከምኡ እዩ። ሎሚ መዓንቲ ፀልሚትካ ኣሎ፣ ፅባሕ ንግሆ ከም ዝወግሕ እመን። ሎሚ ሸጊርካ ኣሎ፣ ፅባሕ ከም ዝርሁ እመን። ዓለም ከምኡ እያ ኩሉ ግዜ፣ ከም ቋሕ ሰም እዩ። ስለዚ ነዚ መፂእናዮ ዘለና፣ ንሕና ከሲርናዮ ዘለና ብዞም ኣረሜን ማሕበር ለማኖ ትግራይን ንዕኦም መሰልትን ጎስጎስቲ ደቂ ጎረቤት ዶ ደቂ ገለ ዶ ደቂ ተወልጀ ዝበሃሉ ሓደ ክልተ መንጎኦም ኣትዮም ዕሱባት ነዚ ዝሓለፍናዮ ክሳራ ከይበኸና ከይጓሃና ከመይ ጌርና ነጢርና ኣብ ዳሕራይ ህይወት ንመሓደር ከዓ ኣብ ናይ ፅባሕ ክንገልፆ ኢና። ፅን ኢልኩም ዝሰማዕኹና ኣዝየ የመስግነኩም፣ ኣዝየ የኽብረኩም። ስለዚ ክብርን ሞጎስን ንጀጋኑ ሰማዕታትና ኹን። ስንኩላትና ምንኣስ ሰማዕታትና እዮም። ንዕም ክብርን ሞሳን ሓበን ንሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ሕብ ገቢል ኤርትርያ።